እቲ ድሰንከለውን ከይተረፈ ኣብ 93 ናጽነት ኤርትራ ብድምፀ እውን ነረጋግጽ ኢሉ ባሎት ዘእተወ ሃገርን ሰውራን መንግስትን ኢና ንዛረብ ዘለና እሞ እዚ ውሽጢ 34 ዓመት ኣብቲ ቀርኒ ኣፍሪቃ ድዩ ዋላ ብዓለም ለኸ ደረጃ ድዩ እንታይ ትምህርቲ ሕሊፉ ክንብል ንኽእል? ክልተ ነገር ሓደ ብቁፅሪ ክዕቀን ከሎ ከምቲ ናይ ኤርትራ ብዝሒ ድምፂ እውን ነፃነት ኣብ ዝኾነ ይኹን ረፈረንደም ኣይተደምፀን። እዚ ብምንታይ ክትዕቅኖ ኣለካ ክንደይ መስዋእትነት ከተኸፊልዎ ሕጂ ፀላእትና እቶም ምብላዕና ዝለመዱ ክርኢና ዘንባህቑ ክዛረቡ ከለዉ ከምዚ ነፃነት ኤርትራ ብድሌት ውሑዳት ተጋደልቲ ዝመፀት ተጋህደ መሲሉ ዝረአዮም ኣሎ። ፎን መግዛእቲ ፎን ኢትዮጵያ ክብል ከሎ ካብ ቆልዑ ስጋብ ኣረጊቱ ዋላ ከምቲ እቲ እዋን ንሪኦ ነበርና ብመሰላ ተፀሮም ነታ እውን ነፃነት ንኸድምፁ ዝመፁሉ ዘሎ ዘሕልፎ መልእኽቲ እንታይ እዩ? ሓደ እዚ ህዝቢ እዚ ኣብ ጀህራ ዘይኣምን ነፃነቱ ብሓይሉ መንዚዑ ከብቅዕ ኣብ ሕጋውነት ስለ ዝኣምን 2 ዓመት ተፀቢዩ እሞ ከዓ ብዘየዳግም ብዝሒ ተራእዩ ብዘይፈልጥ ኣብ ዝኾነ ይኹን ዘን ካብ ሕብረት ሶቪየት በብሓደ ዝተፈልያ ክንሪአን ከለና ቁፅሪ ይረአዮ ዋላ ደቡብ ሱዳን ዞም ናይ ትማሊ ረፈረንደም ዝገበሩ በዓል ኢስትቱሞር ይኹን ካልኦት ምናልባት ጋገ ከይህሉ ግን ብቁፅሪ ሲ ኣነ ብዝረአኽዎ ምሳና ዝተወዳደረ የለን ክንዳና መስዋዕቲ ዝኸፈለ የለን ዘራይ ኣይነበረናን በይንና ብደምና ብረሃፅና ደምፃና እዩ ስለ ዝኾነ ትደቀይ ዘምፅዎ ነፃነት ኣነ ከመን ኮይነ ዘየድምፀሉ ዝበለ ታደ ዝደመፅሰሉ ነቲ ንብዓት መደበሲ ነቲ ሓዘን መደበሲ ኮይኑ ከዓ ብውሕሉል ኣገባብ ተወዲቡ ብውሕሉል ብፅፉፍ ነገር ሓደ ነገር ዘይብሉ እቲ ንሰምዖ ብዙሕ እንዲ ዞም ሕጂ ሃተፍተፍ ዝብሉ ዘለዉ ጎረባብትና ዘምፅዎ እቲ ረፈረንደም ግን ከምዚ ብእንግሊዝ እንታይ ዝበሃል ኣሎ እቲ ሕብስቲ ሽኮር እንድሕር ሃልዩሲ እቲ መጨረሻ ትሽልሞ እቲ ኣይሲንግ ዝበሃል ኣሎ ስለዚ ኣይሲንግ ኦን ደ ኬክ እዩ ስራሕ 24 ጉንበት 1991 እንዲ ተወዲኡ እቲ ግን ሕጋውነት ኣልቢሱ ነታ ንሰላም ንድሕነትና ንህላውነና ንልኡላውነትና ዘይተኣምን ዝነበረት ዓለም ሕራይ ጌርና ስዒርና እያ ሪኦማ ተማሳምሰሉ ኣይነበረትን ስለዚ እቲ ናይ 23 ስጋብ 25 ሚያዝያ 1993 ተገብረ ታሪኻዊ ረፈረንደም በዚ መቃንዚ እዩ ክረአ ዘለዎ ምናልባት ሽዑ ዝክር ኢኻ እንታይ መድለ እንታይ የድሊ ኣቲና እንዲና ፀላኢ ተሳዒሩ እንድዩ ዝበሃል ነይሩ እዩ እቲ ሕጋዊ ወገኑ ብኸምኡ እንተዘይዛዘም ነይሩ ሳዕቤ ናይ መሃለዎን ኢልካ ተኣምንን ኣይመስለንን ማለሲ ግን እቲ ናይ ህዝባዊ ግንባር እኮ ረፈረንደም ዝበለስ ኣስመራ ምስ ኣተወ ኣይኮነን እቲ ናይ ረፈረንደም እማመ ቀዲሙ ዝመፀ እዩ ደጊምካ ደጋጊምካ ኢትዮጵያን መዳኸርታን ዘራያታን እተኣምን እቲ ዓመፅ ናይ ኣርባዓታት ከምዚ ድሌት ህዝቢ ኤርትራ ንምስ ኢትዮጵያ ምሕባር ከም ዝነበረ ገይሮም ስጋብ ሕጂ ዝኣምኑ ኣለዉ እዚ ናይ ኢትዮጵያ ቀዳማይ ሚኒስተር ሃተፍተፍ ክብል ከሎ ዝብሎ ዝነበረን ገዛእ ርእሱ ካብቲ ኣውፂኦሞ ዘለዉ ፕላን ነቲ ወደብ ዘኽልኣና ትረኻ እንደገና ክንክልሶ ኣለና ዝብል ሃተፍተፍ ክትሪኦ ከለካ እቲ ሽዑ ዝነበረ ሸፈጥ ናይ ኣሜሪካውያን ከምዚ ዊኪሊክስ ሽዑ ዘመሓላልፍዎ ነበሩ ኬብል ሲ እንተወሓደ 3/4 75 ካብ 100 ዝያዱ ህዝቢ ኤርትራ ነፃነት እዩ ዝድል ነይሩ ግን በቲ ሓደ ሸነኽ ኢትዮጵያ በል ብሽመል ከይትሕመል እንዳብሉ እንዳፈራርሕዎ ሸፋቱ ካብ ትግራይ እንዳለኣኹ በቲ ካልኣይ ሸነኽ ብሰማይ ክትኩነን ኢኻ ኢልካ ደቅኻ ከይህጠምቕ
መይትካ ንኸይትፍታሕ ዝገብርዎ ዝነበሩ በዓል ኣቡነ ማርቆስ በዓል ቀሺ ጴጥሮስ ዘምፅእዎ ማለት ሕጂ ገለገለ ሰባት ክኽሩ ይኽእሉ እዮም ሓቂ ግን ክትሃብኦ ይትኽእልኒ ኢኻ በዚኢታት ገይሮም ሸፊጦም 32 ካብ 100 ዘምፀአ ሓይሊ ምስ ኢትዮጵያ ይሕሸና ኢሉ እንተኣሽሙ ክገብሩ ዝፍትኑ እንደነበሩ ምሂርዎም ማለት እዩ እዚ ረፈረንደም ኣርእይዎም እዚ ምሳኻትኩም ዘሎ ኣብቲ ስግር ደብኩም እዩ ዘሎ ሸትል ትሮንቮል ዝበሃል ምድርን ሰማይን ዘላግብ ሓሳዊ ጠቃሪ ሰብ ኣሎ እቲ 99.8 ዝብል እውን ነፃነት ናይ ሓሶት ክኸውን ኣለዎ ምክንያቱ ሓደ ተዋህዶ ከምኦም ኣብ ኢትዮጵያ ስለ ዘለው ተዋህዶ ብምሉኦም ኢትዮጵያ ይሸና እዮም ዝብሉ ክልተ ኩናማን ዓፈርን ኢትዮጵያ ምበሉ ነይሮም ሰለስተ ነጋዶ ንግዶም ሰፊሕ ስለ ዘለዎ ስለዚ ህዝባዊ ግንባር ኣዳናጊር ክኸውን ኣለዎ እምበር 99.8 እወን ነፃነት ኣይተደምፀን ኢሉ ሽዑ ሓሶቱ ዝጅምር እዚ ሰብኣይ እቲ ማይ ወይኒ ኢሉ ዝፀሓፈ መፅሓፍ ክትሪኦ ከለካ እውን ብዙሕ ሃተፍተፍ ኣለዎ እቶም ኣሕቶም ትኻል ሞቲቭ ነይርዎም ስለ ዝኾነ እሕቲሞሞ ክትብል ኢኻ ትግምት እታ ናይ ማስትሬት ቲስሱ ኣብ ኤርትራ ሪሰርች ገይረ ኢሉ እዩ ዝፅሕፋ ስለዚ ነዞም ከምዚኦም ሓሰውቲ ዓለም ብዝመስከሮ ተዓዘብቲ ብዝረአይዎ ሕቡራት መንግስታት ብዝመስከረሉ ፍትሓዊ ርትዓዊ ነፃ ረፈረንደም እሞ ከዓ ባእሲ ዘይብላ ገሊኣ እኮ ሕጂ ብጎዞሞ ትካታኸት ኣላ ይትረፍ ከምዚ ናተውትና ሓያል ውሳኔ ነፃነት ወይ ዘይነፃነት ኢልካ ንኽትውስን ዝግበርሲ ብዘይ ሓንቲ ናዕቢ ብዘይ ሓንቲ ባእሲ ብዘይ ሓንቲ ሽግር ቅፅል ክትሪኦ ከለካ እሞ ከዓ ኣብ ሓደ ከባቢ ጥራይ ዘይኮነስ ሙሉእ እንተን ዞባታት ትዝርዝር ምስ ረእኻዮስ ኦልሞስ ዩናኒመስ ዩኒፎርም ኢኻ ትብሎ ትኽእል ሓደ ክልተ ተጋጊዮም ነታ ቀያሕ ዘእተው ነይሮም ክኾኑ ይኽእሉ እዮም ምናልባት ሓደ ክልተ መስከብ ከዓ ረብሓኣ ስለ ዝጎድላ ዝበለት እያ ስለዚ እቲ ረፈረንደም ካብ ኣወዳድብኡን ካብ ውፅኢቱን ክትርኢ ከለካ ታሪካዊ እዩ ነይሩ ስለዚ ክንሕበነሉ ዝግባአና እዩ ፅቡቅ ይቕኒለ ፕሮፌሰር ዲዮን ኣባይ እታ ብፍላይ እዚ 99.8 ድምፂ ዝሃበ ሰብ ናፅነት ብረታዊ ቃልሲ ኣረጋጊፁስ ንብሕጂ ትመፅእ እትቕፅል ኤርትራን ልኡላውነታ ክዕቅብ ሓላፍነተይ እዩ ኢሉ ናብ ፃዕዳ ኣተወሉ ንብፃዓ ዝኣተወላ ሕጅስ ኤርትራ ኩሉ ግዜ ውሕስቲ ኮይና ከም ትኸይድ እዩ ኣብኡ ከለና ግን ኣብ ውሽጢ 34 ዓመት ኢና ንዛረብ ዘለና ሕጂ ጎረባብት ኣለውና ሱዳን ኣሎ ኢትዮጵያ ኣሎ የመን ኣሎ ሶማል ኣሎ እሞ ምስ ከምዚ ኣረኣኢና ሓደ ግዜ ሰብ ግር ብሎም ከምዚ ማእከል ናይ ሰላም ደሴት እያ እንተበልካስ ተጋን ዘለካ መስሎም ብዙሕ ግዜ ዶክተር ሰሚናር ክትብ ከለካ ኩሉ ግዜ ብናይ ደርፍታት ፍቅድታት ኢኻ ብዙሕ ግዜ ክትጥቀም ኢኻ ፈልጠካ ደስ ኢኻ ዝብለኒ ኣነ እውን ከም ጊብካለይ ግዲ ኮንካ ኣብ ማእከል እሾህ በቆይላ ዕምባባ ትብል ናይ ሰሎሞን ድራር ፍረ ህይወት ዘረፈታ ከመይ ክኸውን ንኽእል ብእሾኽ ተኸቢብካ ኣይወግኣካ እንድዩ ገለ መልታት ተሾቕ ገለ የለን እንድዩ ሱዳን ከም ዝንሪኦ ዘለና ብኢትዮጵያ ከም ዝንሪኦ ዘለና ብየመን ከም ዝንሪኦ ዘለና ናይ ሶማል ቋቁር ብርሕቕ ኢሉ ኸውን እሞ እንታይ እቲ ሚስጢር ክንብሎ ንኽእል ብሰላም ከንበረና ዝኽእል ዘሎ ምክንያት እንታይ ድብል ምስ ዓጋም ተፀጋዐ ቆልቋልሲ ኩሉ ግዜ ነብር እንድዩ ቅሳነት ኣይረኸብናን ግን ንምንታይ ኢና ቅድም ቀዳድም ጎረባብትና ብዕጮም ኣይተረትዑን ሓደ ብሓደ እንድሕር ከይድናዮሲ ሱዳኖም ኢትዮጵያኦም ሶማሎም ሓደ ረብሓ ግን ኣለና ንሕና ሓደ ብልጭ ኣለና ንዓይ ዘይኮነስ ንህዝበይ ዝብል መሪሕነትን ተወፋይነትን ውድብን ህዝባዊ ግንባር ኣለና ሓይልን ኣብዚኣ እያ እቲ መሪሕነት ክምጅርጥ ክሽምጥጥ ክሰርቕ ዝጓየ ነይሩ ተዝኸውን ንሕና ካብዞም ጎረባብትና ኣይመሓሽናን ተደይቢኢስና ግን እቲ መስመር ሰውራ የዕርዩ ኣብ ሓድነትን ኣብ ስኒትን ካብ ዕኑድ ሃገራዊ ቻርተርና ክትሪኣ ከለካ ተቐዳመይቲ ታበኽሪ ራእይና ሃገራዊ ስኒት እያ ኣብ ሃገራዊ ስኒት
ኣትኪሉ ራእዩ ልዕሊ ኩሉ ሃይማኖት ብዘየገድስ እቲ ሃገራውነት ኣብ ዜግነታዊ ኣተሓሳስባ ኣብ ክንዲ ቀቢላዊ ዓሌታዊ ማይ ቤታዊ ሃይማኖታዊ ዝኸውን ኣብ ዜግነታዊ ሰረት ተሰሪቱ ንክሰርሕ ኢሉ ካብታ ዝተበገሰላ ሰብዓታት ጀሚሩ ህዝባዊ ሓይልታት ድሕሪኡ ህዝባዊ ግንባር ሕጂ ከዓ መንግስቲ ኤርትራ ህዝባዊ ግንባር ዲሞክራሲን ፍትሕን ስለዘትከለ ሰሪርና ኣለና እምበር ህዝቢ ሱዳን እቶም ብሱዳን ዝሓለፉ ክነግሩካ ከለዉ ዝሓላል ህዝቢ እዚ በፂሕዎ ዘሎ ኣደራ ኣይግብኦን ህዝቢ ሶማል ኣብ ሓደ ሃይማኖት ኣብ ሓደ ቋንቋ እዚ ዝበፂሕዎ ዘሎ ኣደራ ኣይግብኦን እዩ ህዝቢ ኢትዮጵያ ወያነ ዝመሰለ ፈገር መሪሕነት ካብኡ ዝበኣሰ ብልፅግና ኣነ እኳ ብዕልግና እየ ዝብላ ታፀሳቶም ፅሕፍዋ እንተ ኣሽሙ እንድሕር ሪኢኻያ እዚ ናይ ብዕልግና ሰልፊ ዝበሃል ዘሎ ኣብ ንካሜራ ንረኣዩለይ ንስምዑለይ ንሃጠው ቀጠው ክንዲ ዝኣምን ነታ ሃገር ምስቲ ዘለዋ ባህርያዊ ፀጋታታ ኣዋሲቡ ዝሓልየላ ነርቱ ዝኸውን ኢትዮጵያውን ኣብኡ ይመፅት ሕጂ እኮ ካብ ኣዲስ ኣበባ ካብ ፍንፍኔሲ በሽፍቱን ኣቃቅን ዘይትኸደሉ እዩ ትግራዋይ ኣንጻር ኣምሓራይ ኣምሓራይ ኣንጻር ኦሮሞ ኦሮሞ ኣንጻር ሶማል እንዳባላዕኻ እስኻ እሞ ከኣስ ዓብይ ፓላሶ ክትሰርሕ ዓብይ ፓላስ ዝበሃል ክትሰርሕ ብሌናት ከተፍስስ ናትካ ዩቱብ ቻነላት ከፊትካ ንክትርአ ሓደ ሓደ ዚታት ንሕና ዓብ ዕድልና ረብሓና ከምዚኦም ዓይነት መራሕቲ ዘይምህላውና እዩ ስለዚ እቲ መሪሕነትና ትውዳቤና ትውድብና ንገዛእ ርእሱ ካብ መጀመርያ ጀሚሩ ነተጀሚሩ ነበረ ጌጋ ስጉምቲ ኣሪሙ ካብ ሰብዓታት ጀሚሩ ክትርኢ ኣለኻስ ራእይ ንህዝቢ ኤርትራ ራእይ ነቲ ከባቢ ራእይ ነቲ ጎደቦ ስለ ዘለዎ እሞ ከዓ ንነብሱ ሕሲሙ ዝኸይድ መሪሕነት ስለ ዘለና እዩ እምበር የሕዝነካ እዩ በዓል ካርቱም መዕቆብቲ ሰብ ዓንገልቲ ሰብ ሰብ ተቐባላይ ህዝቢ ሱዳን ዝኽረክብ ከሎ ፌር ኣይኮነን ወላ ህዝቢ ኢትዮጵያ እውን ማለሲ ንሕና ምስቲ ህዝቢ ኢትዮጵያ ፅልእ ብልና ምስቲ ኢትዮጵያዊ ኣተሓሳስባ መስፋዕፍዒ ኣተሓሳስባ መራሕቲ ኢትዮጵያ ይትፀገምና እዚኣቶም ሕጂ ነቲ ህዝቢ ብጥሜት ተጥፍእዎ ብኩናት ተጥፍእዎ እንታይ ኣለካ 3000 ኣብ ጥራይ መዓኮርካ 3000 ኢልካ ክትጀሃር እንድሕር ሰብ ብሰላም ዘይሓድር ኮይኑ 3000 ኣንታይ ክዋቅጠልካ ናይ ቅዱሳት መፅሓፍቲ ታሪክ ናይ ሓደ ታሪክ ሸምጢትካ ሸማጢትካ ሰሪዕካ እሞ ከዓ ኣብይ ከም ዝብለካ ስወረ ምርምር ኣብ ጠፈር እውን ንገብር ስለ ዝነበርናስ እዚ ፅርኣውያን ወይ ግሪካውያን ዝፅውዕዎም ነበሩ ኮንስቴሌሽንስ በዓል ካሶፒያ ሴቱስ ሶፉስ ኣንድሮሚዳ ፔጋሰስ ገለ ዝበሃል ኣሎ እዚ ኣስትሮኖሚ ማርከልና ዝምናስ ንሕና ኢና ሰሚናዮም ኢልካ ደይናትካ ክትጀሃረሉ ክትፍትን ከለካ ዕሽነት እዩ ቅድም ቀዳድም ከምዚ ህዝባዊ ግንባር ዝገብሮ ዘሎ ቅድም ቀዳድም ከምዚ መንግስቲ ኤርትራ ዝገብሮ ዘሎ ሃገራዊ ስኒትካ ውሕስ ካልእ ኩሉ ድሕሪ እዩ ድመፅእ ሰላም እንድሕር ኣልዩ ካልእ ክመፅእ ግን ነታ ሰላም ከሊኦምና ከዓ ትሪኦ ኣለካ ህዝቢ ሱዳን ብሰላም ንኸይነብር ናይ ደገ ሓይልታት እታ ፀገም ኮታ መሪሕነት ክንብል ከለና ከደምቲ መራሕቲ ቀዳማይ ሚኒስተር ኢትዮጵያ እኮ ኣፉ ፅዩሲ ክልተ ዝበለና ኣሎ እቲ ሓደ ንኣሜሪካ ክመተላ ድልው እየ ኢልካ ካልኣይ እስኻትኩም ደቅኹም ንኩናት ሰዲድኩም ከይሞትኩም ስለትስከፉ ንሕና ክንመተልኩም ክንዕሰበልኩም እቲ ኩናት ተውትኩም ንሕና ክነካይደልኩም ደይትቡና ከምዚ ዝብለካ መሪሕነት ኣብቲ ሓደ ሃገር ከምኡ እንድሕር ኣልዩ ተዓሰብቲ መራሕቲ እንድሕር ኣልዮም እንታይ ክትፅበ ትኽእል ስለዚ ሰላም ቅሳነትን ነቲ ከባቢ የውርደሉ ክኸውን ህዝቢ ሱዳን ህዝቢ ሶማል ሓላል ህዝብታት እዚ ናብቲ ንቡር ሰላማዊ ናብራ ከምዚ ንሕና ነስተማቕሮ ዘለና ሂወት ንኸስተማቕር ንምነየሉ ንትስፎን ፅቡቅ ሕጂ ከምዚ ዝበልካዮ ዘ ዝመፀ ስርዓት ናይ ኢትዮጵያ ኣብ ዝደኸመሉ ግዜ ድዩ ወይ ኣብ ሓደጋ ኣብ ዝወጥቀሉ ግዜ ኬዝ ከልዕል ኣሎ ኩሉ ግዜ ኤርትራ ይሽዑ ማለት እዩ ኤርትራ ብኤርትራ ከዓኒ ምስ ባሕሪ ተተሓሓዘ እዩ እጂ መንግስቲ ክንግልበጥ እሱ ከዓኒ በቃ ሻዕብያ ክጠፍእ ኣሎ ፕሬዚደንት ድሕሪ ፕሬዚደንት ኢና ክንገብሮ ገለ ዝበሃል ነገራት ኣሎ
ሻዕብያ እንታይ ማለት ድዩ ክጠፍእ ክእል ድዩ እቲ ሻዕብያ ህዝባዊ ግንባር ዲሞክራሲ ፍትሕን ህግደፍ እዚኦም ከምዚ ሓደ ኮኑ ሰለስተ ኮኑ ዝበሃል ነገራት እስኪዚ ቁርብ ውስኽስኽ ኣበለልና ኢኻ ምክንያቱ ክጠፍእ ዝኽእል እዩ ስነ ሓሳብ ጠፍእ ድዩ እቲ ዕሽነት ክትብሎ ትኽእል ኢኻ ናይ ገዛእቲ ኢትዮጵያ መራሕቲ ኢትዮጵያ ዕሽነት ነቲ ሓቂ ክእመንሉ ዘይምድላይ እዩ ኣብ ግዜ ገድሊ ትሪኦ ነርካ ቁንጣሮ ሸፋቱ ናይ ዓረብ ፔትሮዶላር ዕሱባት ይብል ነይሮም ህዝባዊ ማዕበል ህዝባዊ ኣብያ ጎረርኦም ሓኒቑ ይቃለሶም ከም ዝነበረ ክእመንሉ ይደለዩ እቲ ሻዕብያ ከዓ ምስቲ ፅልኢ ዓረብ ምስቲ ፅልኢ ምስልምና ዘለዎም ህዝባዊ ግንባር እንድሕር ገይሮም እታ ህዝባዊ ትብል ቃል እንታይ ምዃና እታ ኣምሓርኛ እታ ትግርኛ ንፅርቲ ስለ ዝኾነ ሻዕብያ ተኢሎሞ እቲ መሰጅ እንዲ ንምትሕልላፍ ኣሉታዊ መሰጅ ንምትሕልላፍ ወይ መልእኽቲ ንምትሕልላፍ እምበር ሻዕብያ ህዝቢ እዩ ስለዚ ህዝባዊ ግንባር ሕጂ ኣሎ ፅባሕ ኣሎ እቲ ዕረጥ ጣዕሞ ህዝባዊ ግንባር ክነብር እዩ ምክንያቱ ናይ ህዝቢ ውድብ እዩ ንህዝቢ ዝቃለስ እዩ ዓወትና ሓፋሽ ኢሉ ዝቃለስ ሽሙ ክቕይር ይኽእል ህዝባዊ ግንባር ግን ነባሪ እዩ ስለዚ ድሕሪ ህዝባዊ ግንባር ድሕሪ ፕረዚደንት ኢሳያስ ከምዚ ክንረክብ ኢና ኢልካ ምባልሲ ከምዚ ሓደ ግዜ ንብሎ ኣለና ሕልሚ ህበይ ኢኻ ትብሎ ህበይሲ መሬት ተትግልበጥ ስኩዕ እንትምፀበብኩ ዓይነት ድበለቶ ምሽ ዝበሃል ኣሎ ዘረባ እዚታትሲ ኣብ ሰላም ግዳት ህዝባዊ ግንባር ኣብ ቁሱን ጎደቦ ክነብር እዩ ዝደሊ ምእንቲ ቁሱን ጎደቦ ሰላም ንክህሉ ኢሉ ንሓድነት እቲ ከባቢ ኩሉ ግዜ ምስ ተቃለሰ እዩ ነዚ ኢድ ተዘርጊሑ ዘሎ ናይ ሰላም ኢድ ናይ ህዝባዊ ግንባር ወሲድካ ብሰላም ኣብ ክንዲ ምንባር ግን ከም ዝበልካዮ ሰብ ክፍንፍነካ ከሎ ሰብ ዓኽጡፍ ክብለካ ከሎ ኤርትራ ተልዕል ከምዚ ሓውሲ ዋዛ ኣላ ሰማይ ሓራበሎም ሓደ ተዛራባይ ኩላ ሰብ ዝፈልጦም እዩ ዝነገሩን ተኣሽሚያ ሕጂ ሲ ሃይለ ስላሴ ወዲቁ ምስ መተሲ መንግስቱ ከይዱ ርኢኻዶ መሬት ንሓራሲ ኢላ ኣውጀ ፅቡቅ ጌርካ ክራይ ገዛውቲ ኩሉ ንዋንኡ መሊሰሉ ፅቡቅ ጌርካ ኣብ ጅጅጋ ዋርዴር ቀብሪ ዳሃር ከይደን ሶማል ደምሲሰ ገለመለ ፅቡቅ ጌርካ ሕጂ ከዓ እቲ ናይ ምብራቅ ዓወተይ ንኤርትራ ገፀይ ከቕንዕ እዮም ሰለሲ ሃይለ ስላሴ ኣብቲ መቃብር ኮይኑ ፍሕትሕ ትብል ነይሩ ኢሉካ ኖ እንታይ ደኣ ኮንካ ክቐርበልካ ኤርትራ ናብ መቃብረይ ሰዲዳኒ ሞ ስለዚ እቲ ንጃህራ ደይኮነሲ እቲ ደይ መሬትካ ምድላይ እቲ ሸውሃት ጥሙሕ ናይ ምስፍሕፋሕ ለካሚኦም ከም ዝኾኑ ኣይፈለጡን ዞም ሕጂ ኣብ ፍንፍኔ ዓራት ሒዝና ኣለና ኣብ ዙፋን ኮፍ ኢልና ኣለና ዝብሉ ለካሚኦም ይኸውን ነቲ ዘለዎም ሳቶም ዘረብኦም ኣላ ብናሃቶም ነቲ ኣብ ዓራት ስቕሎ ዘሎ ከተውርድ ኢላሲ ኣብ ትሻቅ ኣቂራቶ ዝነበረት ፈነወቶ ዝብል የቆጡና ወርድ ብላ የብብትዋን ጣለች ኢሎም ዝምስልዎ ምስላ ማለት እዩ ሕጂ ካብ ወደብ ናይ ጅቡቲ ካብ ወደብ ናይ ኤርትራ ወደብ ናይ ሶማል እትሓልም ግዳ እቲ ሂብካ ዘሎ ፀጋታት ማይ ናይ ጣና ማይ ናይ ላንጋኖ ማይ ናይ ዝዋይ ናይ እንታይ ኣሽሙደይ ትጥቀመሉ እቲ ጨው እዚ ግን መሰለ ግን ዓብ ዓዲ ዘይብሎም ዓብ እንግዳ ኣለዎም ዝበሃል ዘረባ ስለ ዘሎ ከምዚ ፅምብላሊ እንታይ ዝበሃል ምስላ ድሓን ይትረፈና ከምኡ ዓይነት እዮም እዞም ሰባት እዚኣቶም ስለዚ ህዝቦም እንተዝቕልቡ እቲ ነፅዋር ዝሕሽሽዎ ዘለው ንሕና ነፅዋር ክንሕሽሽ ዘገድዱና ዘለው ንጅቡቲ ሰላም ዝኸድዋ ዘለው ንሶማል ሰላም ዝኸድዋ ዘለው ሱዳን ሰላም ገዲፎምሲ ብፀግኦም እንተዝነብሩ እዞም ሰባት እዚኣቶም ብእንግሊዝ ክልተ ቃላት ኣለዋ ባስኬት ኬይዝ ትብላላ ብሬድ ባስኬት ትብላላ ብሬድ ባስኬት ከምዚ ጋሽ ባርካ ናህና ናይ ምግቢ ማኣዲ ዓዲ ብዙሕን ጠስምን መዓርን እትብሎ ኢትዮጵያ ብተፈጥሮ ከምኡ እያ ሕጂ ክንዲ ብሬድ ባስኬት ዝበሃል ባስኬት ኬይዝ ማለት ተስፋ ዘይብላ ምህምንቲ ሃገር ገይሮማ እዚ ከዓ እንታይ እዩ ዝገብሮም ኩሉ ግዜ እና ኣብ ኣዲስ ኣበባ
ኣብ ማእከል ኢትዮጵያ ብኣሰራርሓ ክግሕምጦም ከሎ ኤርትራ ተበልናዮም ቀይሕ ባሕሪ ከነምልሰልካ ኢና ደምልስዎ ይነበረ ናቶም ነይሩ ኣይኮነን ረጊፆሞ ይፈልጡን እዮም እታ ኣክሱም ዝብልዋ ብኡ ዝካየድ ነይሩ ተዝኸውን ብኣሞይ ምስ ኤልያስ ኣማረ ብከመይ ዝኣምሰለ ውሕሉል ኣህጉራዊ ሕጊ ተመርኪሱ ቢንያም ፍስሓፅዮን ዝግበረሉ ፅቡቅ ገይሩ ትንትን ነይሩ ግን 1000 ዓመት 2000 ዓመት ንድሕሪት ክምለሱ ደልዩ እዛ ንፈልጣ ኢትዮጵዮም ማዕረ ጎረባብታይ ኣብ ዕድመ ማዕረ ጎረባብታይ ኣብ ዕድመ ካብኣቶም ተለይኒ ኢሳ ኣይተዓብን እያ ግን እቲ ኣብ ትሽትሾም ዘሎ ምፍናው ዝብሎ ዘለኹ እዞም ሓበሻ ኢሎም ነብሶም ዝፅውዑ ኣምሓሩን ተጋሩን ነዞም ሕጂ ቀይሕ ባሕሪ ኢሎም ዘጉርዑን ዝምነዩን ዘለው ኢትዮጵያውያን ኢሎም ቆፂሮሞም ኣይፈልጡን እዮም ሕጂ እውን ኣይቆፅርዎም እዮም ስለዚ በቲ ናህና ክብልዎ ዝፍትኑ ዘለው ታሪክ እሳቶም ስለዘይእትዎም እቲ ታሪክ እቲ ክሓስቡ ኣለዎም ህድእ ክብሉ ኣለዎ ስጋብ ትማሊ ማለት ኣብ ኢትዮጵያ ገለ እንድሕር ተዛዊርካ ነርካ ስትፈልጦ ኢኻ ከም ሰብ ኣይቆፅርዎም እዮም ነይሮም ሕጂ እውን ኣይቆፅርዎም እዮም ንምስክር ዘይበቂዖም ዝብሎም ነይሮም ሕጂ እዚኣቶም ሲ ህድእ ኢሎም ዜግነታዊ ሃገር ክንድሃንፁ ብቋንቋ ብሓለ ኢሎም ከምቲ ፕረዚደንት ዝብሎ ወያነ ተኺልዎን ዝኸዳ ነተግቲ በብሓደ እንዳተፈንጀራ እንዳጥፍኦም ከለዋ ከዓ ንሕና ብዙሓት ኢና ንሕና ሃብታማት ኢና ንሕና ዶ ገለመለ ብሉካ ሃብቶም ፅቡቅ ንዓና የሐጉሰና እምበር ኣየጉሄናን እዩ ተሓየሉ ፅቡቅ ንዓና የፍርሐናን እዩ የሐጉሰና እምበር ግን እዚ ጃህራ ዝፈርዕ ፈርዕ ከዓ ዘብፅሖም የብሉን ክንዲ መንግስቱ ዝዓጠቐን ዝተጃህረን ኣይነበረን ኣበየሎ ሕጂ እዛ ንሪኣ ዘለና ክንደይ መዓልቲ እያ ተሪፋቶ ዘላ ንዚምባብዌ ዝሃደመላ ክንዝክራ 6 መዓልቲ ስለዚ እዚ ናይ ሕጂ ከዓ ፍሉይ እዩ ብኣነ ዝብል ማለት ሃይለ ስላሴ ኣይርከብ ኩሉን ኣብቲ ጅምር ከነብል ከለና ይኸይዱ ክዛረብ ሃይለ ስላሴ ሰሚዐ ይፍልኒ መንግስቱ ምስቲ ኩሉ ዓጃው ኣፉ ኣብየታችን ገለመለ ገለ ተደይ ኮይኑ ንሕና ተደይ ኮይኑ ኣነ ክብል ሰሚዕና ይፍልኒ እዚ ከዓ በጀካ ኣነ ካልእ ዝብል የለን በጀካ ኣነ እዛ ነታ ሃገር ለኪሟ ክጠፊ ልክዕ እሞ እስኪ እንታይ ቅርት ብለን ላ ንዓይ ኣብ ዝያደ ቶረ ብዙሕ ግዜ ንሕና ኣብዚ ዝተላዕሉ ኣጀንዳ ንውሓጥ ዘለና ኮይኑ ይስማዓኒ ብዙሕ ነገር ክንገብሮ ዝግባአና ሃገር ዳግም ህንፃ ሃገር ኣብ መንገዲ እዩ ዘሎ ኩሉ ግዜ ንኣጀንዳ ዘዝመፀ ኣብኡ ግዜ ነጥፍእ ዘለና ኮይኑ ይስማዓኒ እሞ ንሕና ኣጀንዳ ክንህብ ኣይንኽእል እንዲና I think ኣብ ኣጀንዳኦም ንቅረብ ዘለና ይመስለን እዚ ናይ ሶሻል ሚድያ ገለ መለካ ዕሽወና የብሉን ኣብ ሶሻል ሚድያ ዘሎ ጭራሕ ምራሕ እሱ እዩ ማለት እሳቶም ደይብልዎን ደይዛረብዎን የለን እታ ሃገር ግን ምስቲ ኩሉ መሰናክላት ምስቲ ኩሉ ዝበፅሓ እገዳ ኣበይ በፂሓላ እንድሕር ርኢናዮ ዘደንፅ እዩ ስለዚ ኣብ ኣጀንዳኦም ኣይኮነትን ትስዕስዕ ዘላ ሃገር ብሃገራ እዚ ናይ ደገ ንሪኦ እንተኣሽሙ ግን ምስተን ዘየደቅሳ ሞባይል ስትውዕል ተሓድር እምበር ህዝባዊ ግንባር ርእየንዶ መንግስቲ ኤርትራሲ እዚ ኩሉ ዓጀውጀው ኢሉ ካብ 23 ወርሒ 11 ወይ ወርሒ 10 ኣቢሉ ሓተፍተፍ ካብ ዝብልሲ ብጭቕ ኣይበሉ ኢንፋክት ንዓይ ንዓኻ እንታይ ኢሉ ሓፃር መልእኽቲ ሰዲድ መንግስቲ ኤርትራ ኣይትተንኮዩ በዚኢታት ሲ እንታይ ኣሽሚት ትኹኑ ኣይትሻቀሉ እቲ ድሕርቆም ከዓ ዕበድብዶም ዘለካ ኣሳያ ታትም ምባል ናይ ህዝባዊ ግንባር ርዝነት ምክንያቱ ሎሚ ሓንቲ ተዛሪብካ ፅባሕ ካልእ ተዛረብ እንታይ ተዛሪብካ ከም ዘለካ ኣይፈለጥካ እታ ካልእ ምሕሳው ዓጀውጀው ከበሩ ከይገበረ መንግስቲ ኤርትራ ሱሕ ይሰርሕ ኣሎ ኦፍ ኮርስ እንታይ ኣሎ ትፀገም ነዚ ዝገብርዎ ዘለዉ ከዓ ንኩሉ እንትታት ከዓ ክንዳሎ ኣለና እቲ ሃገር ናይ ምውሓስ ክንብሎ ፀናሕና ኣቦቱ እንድሕራልዩ እሱ ዝሓቶ ነገራት ስለ ዘሎ ንዑ ክንገድፎ ይንኽእልን ኢና ግን ስጋብ ሕጂ ኣብ ጥዕና ኣብ ትምህርትን ካልኦትን ጌርናዮ ዘለና ዝላ ከምቲ ንዓንተወይ ንዛረበሉ ነበርና ዝገበርናዮ ስለዘይንነግረሉ ስለዘይንዛረበሉ እምበር ቀሊል ኣይኮነን
ኣብ ኣስመራ ዓበይቲ ፓላሶታት ተሃኒፁ ዶ ኣይተሃንፀን ከምዚ ኣብ ኣዲስ ኣበባ ኣብ ናይሮቢ ኣብ ሓደ ንሪኦ ኣስመራ ጥራይ ኣይኮነትን ኤርትራ እቲ ተነፂፉ ዘሎ ትሕተ ቅርሲ ክንሪኦ ከለና በዚ ብቀረባ ዝፈልጦ ንሕና ቆልዑት ከለና ተምሃሮ ካልኣይ ደረጃ ሲ ብጀካተን ኣብ ኣስመራ ዝነበራስ ኣብ 3 ከተማታት እየን ነይረን ሰከንደሪ ስኩልስ ሓንቲ ኣብ ከረን ሓንቲ መንደፈራ ሓንቲ ደቀ መሃረ ሎሚ ኣስታት 114 ሰከንደሪ ስኩልስ ኣሎ ዓሚ ኣብ 5 ዞባታት ካብ ዝመፁ ናይ ሒሳብ ተምሃሮ ገለ ክንርኢ ከለና ሲ ኣብ ጋሽ ባርካ 34 ሰከንደሪ ስኩል ኣሎ ክብለካ ከሎ እሞ ከዓ እቲ ሽማቱ ኣብ በዓል መን እዩ ኣብ በዓል ሞልቂ ኣብ በዓል ጎልጅ እዚታት ክትርኢ ከለካ ዝቀልሲ ሰብ ሎሚ ኣብ ኤርትራ ሶፊስቲኬትድ ከምዚ ናይ በዓል ስቶክሆልም ናይ በዓል የቶበር ናይ በዓል ዋሽንግተን ዲሲ ሶፊስቲኬትድ ሆስፒታላት ዘይክኸውን ይኽእል እዩ ግን ብወሊድ ሕማም ሕርስ ተታሒዛ ትመውት ሃደ የብልና ነጅ ሓደ ክልተ ኣየጋጥምን ማለት ኣይኮነን ቆልዑት ተወሊዶም ምስ ሞት እዮም ዝማቐልዎም ነይሮም ወለድና ሕጅቲ ሞት ህፃናት ነኪዩ ክትሪኦ ከለካ ቅድሚ ነፃነት ክንደይ ካብ ሚእቲ ህዝብና እዩ ፅሩይ ማይ ድሰቲ ነይሩ ንፈልጦ ኒና ማለት ዝዓበናሉ ገጠር ህዝብና እንድሕር ርኢናዮ ሲ ሓፅቢ ብለካ ዒላ ብለካ ገመል ሸነህሉ ኣድጊ ድሸነሉ ካብኡ ኣካፊኻ ካብኡ ዓሚቕኳን ቆሚዕኻን ኢኻ ትሰቲ ነርካ ሕጂ እሱ ኣበይ በፂሕ ኣሎ በጀካተን ካብ ኣስመራ ንዛላምበሳ ካብ ኣስመራ ንክሳድ ዒቃ ካብ ኣስመራ ንኸረን ተሰነይ ንባፅዕ ዝኸዳ ነበራ ፅርግያታት እንታይ ነይሩ ሕጂ ወይ በፂሕ ኣሎ ክትሪኦ ከለካ ብዓቕምና ንሕና ኣብቲ ኣጀንድኦም ኣይኮናን ኣጀንዳና ንገብር ኣለና ነቲ ኣጀንድኦም ክከላኸል ሸውሃቶም ክኸምህ ጥሙሖም ከምክን ዘድሊ ምቅራባት ከዓ ንገብሮ ስለ ዘለና ነቲ እንደልዮ ነበርና ናህሪ ህንፀት ሃገር ከንከይድ ኣይከኣልና ንሕኩልና እዚ ኣብ ሶሻል ሚድያ ንገብሮ ብዕራይ ወለደይ ሎምና ነፀላና ልዒልና ክንርኢ ኢልና ንጎዮ ጉያ ጉያ እሱ ኣብ ቦትኡ ንግደፎ ከምኡ እዮም ዝደልዩና ከዓ ስለዚ እቲ ኣብ ደገ ዘሎ ነቲ ናሃቶም ሓተላ ወዲ ሓተላ ክንጨላልፍ ዝውዕል ንጎኒ ንግደፎ ከም ሃገር ከም ህዝቢ ግን ድልየቶም ኣይሰመረሎምን እዚ ዓጃው ጌታቸው ረዳ ዝብሎ ነበረ ትሰምዕ ነርካ ኩሉ ግዜ መንግስቲ ኤርትራ ዝብሎ ነበረ ተኣሚኑሲ ድልየትናሲ ሰራዊት ኤርትራ ንምፍራሲ ነይሩ ብኡቢልና ብቆልዑት ንነግድ ነርና ሰብ ንሸይጥ ንልውጥ ነርና እንድሕር 20 መንእሰያት ኣስሊልካ ውፅኢኻ ጅሆ ሒዝካዮም ኣረ 4,000 5,000 ኣምፂኻ ሲ 100,000 ተኻዕብት እዚ ነይሩ ጥሙሖም ኣብ ኣጀንድኦም ንኣቱ ነርና እንተንኸውን እዚ ትማሊ ኣፍንጮኦም ዘኹረፈ ሓይሊ ኣይምተረኽበን ነይሩ ህዝባዊ ግንባር መንግስቲ ኤርትራ ዕዮ ገዝኡ ገብር ነይሩ እሞ ከዓ ዘገርም ካብቶም ደቂ ዘለዎም ጥራይ ኮይኖም ቶም ዝሽየጡ ከዓ እሱ ሕጂ እቲ ተኻታት መደብና እዚ ምስ ፕሮፌሰር ነካይዶ ዘለና ገሊኡ ትፈልጦም ክኸውን ንኽእል ኢና ግን ከም ሓበሬታ ክንፈልጦ ንኽእል ንኸውን ግን ናብ ፍልጠት ክሰግር ክኽእል ኣለዎ ፍልጠቱን እኹል ኣይኮነን ናብ ንቕሓት ክሰግር ኣለዎ ተደጋጊያ መንጎ ፍልጠትን ንቕሓትን ፍልልይ ኣሎ መስለኒ ፍልጠት ንበይን እዩ ንቕሓት ከዓ ንበይን እዩ ስለዚ ተሰማዕና ፅቡቕ እዩ ትማሊ ብጣዕሚ ዝገርም እዩ ጌታቸው ረዳ ዝዛረቦ ዝነበረ ከመይ ጌርካ ንኤርትራ ሰራዊታ እናፈለኻ ካብቶም ዘለዎም ቶም ዝሽየጡ ሲ ኣምፁ ተባሂሎም ከምፁ ኣለዎም ኣብ ካልእ ኣካውንት ከዓኒ ከም ዝኣቱ ምግባር ማለት እዩ እዚ በቲ ፕሬዚደንት ዘረባ ኢና ንዛረብ ዘለና ስለዚ ነዚ ኩሉ ሕጂ እቲ ሶሻል ሜድያ ካብ ኣተኻዮ እንድዩ ሓደ ብዚ ሕጂ እዋን ተቐሪብልና ዘሎ መዋስእ ባይታ ከዓ ሶሻል ሜድያ ኮይኑ ንዓና ነዞም ኣብ ደገ ዘለና እወ ንዓና እሱ እዩ ቁርብ ስክፍታ ዘለና እዞም ኣብ ደገ ዘለና ኣይኮንና ንሕና በቲ ዓንቶይ ጅምር ኣቢልና ነበርና ዕያግ ባህሊ ናይ ምዕራብ ተፀሊና ኢና ባይደወይ ካብ ሽጋራ ንላዕሊ ካብ ካልእ ወልፍታት ንላዕሊ ነዚአን ሞባይል ሒዝካ ናይ ምውዓል ናይ ምሕዳር ወልፍቲ ዝገደደ እዩ ስለዚ ብዝተኻእለና መጠን ነብስና ካብኣተን የህዲምና ደቅና ካብኣተን ከመይ ገይሮም ይሃድሙ ፀጋ እዩ ከም ላይብረሪ ክትጥቀመላ ከለካ ፀጋ እዩ ከም ቴሌቪዥን ሓበሬታ ናይ መርከቢ
ግን ኣብኡ ተኣሊኽካ እንድሕር ትውዕል ኮንካ ኣብኡ እንድሕር ተኣሽሙ ትገብር ኮንካ ከምዚ ንስኻትኩም ትገብሮ ዘለኹም ህዝብኩም ንምምሃር እቲ ዝመፀ ፀጋ እዩ እቲ ካልእ ግን ነተን ጨርባሕ ዝብላ ሳናት ቲም ንምንዳይ ዘለ የተኣደነ ፈሊጦም ካብታ መእተዊ ከዓ ስእሊ ናይ ፕረዚደንት ገብሩልካ ኤርትራ ትብል ቃል ሓንቲ ዘይብሉ እኮ እዩ ትሕዝቶ ትፅውቀሎም ይዕወቱ ኣለዉ ስለዚ እቲ ሶሻል ሚድያ ንገዛእ ርእሱ እቲ ኣምፂዎ ዘሎ ፀገም ኣብ ሕብረተሰብ ኣብ ናህና ጥራይ ደይኮንስ ኣብ ኩሉ ሕጂ ሲ ትማሊ ደቡቕ ትማሊ የንብብ ነይራ ሓንቲ ፅሕፍቲ ተማሃሮሲ ምንባብ ኣብዮምና ኣየንብቡን እዮም ዘለዉ ምክንያቱ ዝለመድዎን ዘን 2 መስመር 3 መስመር ቁንጣሮ ናይ ሞባይል ፎን ተኣሽሙ ስለ ዝኾነ በት እንታይ ሕጂ ሃያል ሕማም እዩ ድመፃ ዘሎ ዛ ዓለም እዚኣ ወለዶም ዝቆትሉ ኣለዉ ሞባይልኩም ኣቐምጥዎ ስለ ዝበልዎም ስለዚ እዚ ሶሻል ሚድያ ንዓና መዐቀኒ ክኾነ ከምታ ናይ ቀደምና ኣብ ንቕሓትናን ኣብ መትከልናን ጥራይ ነትክል ደቅና ከዓ ከመይ ገይሮም ነዚ ዘሎስ ሶሻል ሚድያ በዓል ዩቱብ ንመምሃሪ ይጥቀምሉ ኣማን ብኣማን ነቲ ካልእ ነገራት ግን ኣብኡ እዮም ዘጥፍዎ ዘለዉ ናብኡ እዮም ከተድህብ ከዓ ዝደልዩ ኢኻ እዞም ሕጂ ንሱዳን ዝህውኽዋ ዘለውን ኢትዮጵያ ዝህውኽዋ ዘለውን ሶማል ዝህውኽዋ ዘለውን ዓና ድቃስ ዝኽእሉና ዘለዉ እኮ ንሕና ክንድቅሰሎም ንሕና ክንዛነየሎም እሞ ፀጋታትና ጓሕጒሖም ክህብትሙሉ ስለ ዝደለዩ ዜርካ ምዕራባዊ ዓለም እስኻትኩም ዘለኩም ፀጋ ኣሜሪካ ዘሎ ፀጋ ተቐሚጡ ከሎ ናይ ዕራብ ብዕሽነት ዝጉነኽ ዘሎ ዘይቲ ሃገሮም ሃንፀሎም ኣሎ ሕጂ እሞ ከዓ ቁሉዕ ወራሪ ተጀሚር ዘሎ ሚነራል ክንወስዶ ውዕል እተዋልና እዚ ዓይነት ንሰምዖ ዘለና ክትሪኦ ከለካ ክንጥንቀቅ ክነቅሕ ኣለና ልክዕ ክንጥንቀቅ ክነቅሕ ኣለና ሶሻል ሚድያና ከዓ ብግቡእ ንጥቀመሉ ኣብኡ ድሓር ለዋ ክትህብ ትኽእል ኢኻ ምክንያቱ እንደሱ እሱ እዩ ዘሎ ሕጂ እቲ ባይታ እሱ እንዲ ከራኽበና ዘሎ ብከመይ መንገዲ ጌርና እቲ ኤርትራዊ ሜድያ ዝበሃል እሞ ኣብ ከምዚ ዓይነት ሃገራዊ ጉዳይ ድዩ ኣብቲ ቁም ነገር ሓዘል ዘሎ ከመይ ገይሩ ሰሚሩ ሓቢሩ ይሰርሕ ድሓር ከም ለዋ ክትበና ትኽእል ትኸውን ሓንቲ ግን ኣብዚ ሕጂ እንታይ እያ ዘላ ሕጂ ብዛዕባ ናፅነት ብፅንዓት ኢልና ኢና ዳርጋ ጀሚርና እያ ዘለና ኩላ ነገር ናፅነት ብፅንዓት ናፅነት ኣብ ሓደጋ ዝኣትወሉ እንታይ ተሪኦታት ክመፅእ ክእል ስለዚ ወሓስ ናይ ናፅነትና ኸ ብሓፈሹ ወሓስ ናይ ናፅነት ከ ኣብ ምንታይ ኣትኪልና ክንከይድ ክንክል ኣለና ናፅነት ክጠፍእ ከም ዝኽእል ልዕሊ ሶቪየት ሕብረት ኣብነት የለን ንጠፈር ስፑትኒክ ወንጪፉ ንኣሜሪካ ጉያ ዘእተዋ መዳርግቲ ኣሜሪካ ኮይኑ ንዓመታት ዝፀንሐ ሓይሊ ኣይሶምን ኣይሳለስቲ ፈደሽደሽ ኢሉ ተስዓታት እዛ ንሪአን ዘለና ኩነታት ተረኺባ እንታይ ኮይኑ እንድሕር ነቲ ንቕሓቶም ፈጊሮምሎም ነቲ ህዝቦም ሓድነቱ ኣማህሚኖሞ ነንፋንጦም ከይዶም ተበታቲኖም ሓንቲ ሕብረት ሶቪየት ዝነበረት 15 ኮይና እሱ ከይኣኽሎም ኣብ 93-94 ንሪኦ ነበርና ቼችንያ ኢሎም ሓደ ኢሎም ከዓ ነታ ሩስያ ትበሃል ፌደሬሽን ናይ ሩስያ እውን ከፍርስዋ ህቁኑ ነይሮም እዚኣቶም ኣብ ዝኾነ ይኹን ሃገር ኣትዮም ዞም ናይ ምዕራብ ብዓልየት ብወገን ክፈላለዩ ከዓ እዮም ዝፍትኑ ንሕና ንፈልጣ ነበርናስ ዩጎዝላቪያ እያ ሕራይተን ዩጎዝላቪያ 5-6 ሪፐብሊክስ ነይረነን ስሎቬንያ ክሮኤሽያ ሓደ ትፈልጠን ቁርተይ ትኸውን ብጀካ ዩጎዝላቪያ ስካል ኣይንፈልጥና ነርና ምፅእ ኢሎም እሱ ከይኣኽሎም ሲ ሰርብ ሞዝለም እንዳበሉ ነዛ ቦዝኒያ ሄርሰጎቪና ዝገበርዎ ነገር ትሪኦ ኢኻ ኣብ ኢራቅ ኣትዮም ንሕና ንፈልጣ ነበርና ሓንቲ ኢራቅ እያ ነይራ ኩርዲ ሸዓ ሱኒ ኢሎም ፈላለዩ ኣብ ሱርያ ኣትዮም ዓለዋይት ድሩዝ ሓደ ኢሎም ሲ ምፍልላይ እንዲዮም ኣመሎም ስለዚ ነዚ ከምዚ ንኸይከውን ከመይ ጌርና ኢና ነውሕሶ ነፃነት እንድሕር ተዛኒኻሉ ነፃነት ተደይ ነቂሕኻሉ ናይ ቀረባን ርሑቕን ክግደየልካ ስለ ዝኽእል ንቕሓት ሕጂ እውን ንቕሓት ያወሳኒ ፅንዓት ኣላ ንኽትፀንዕ ግን ቅድም ሓፋሽ ይንቃሕ ድሕሪእኻ ይወደብ እያ ስለዚ ምስ ነቓሕኻ ተወዲብካ እንድሕር ሓቢርካ መኪትካ ንሕና ዓብ ምስክር ኢና ሳላ ሓድነትና ሓቢርና ስለ ዝወጠጥና እምበር
ብዝሕና ኣይኮና ስዒርና መሳርያ ኣይኮና ስዒርና ስለዚ ነፃነትና ክወሓስ እንድሕር ኮይኑ ቅድም ቀዳድም ብንቕሓት ክንቃለስ ኣለና ነዚ ከዓ እንታ ክትነቅሕ እምታ ድበልካያ ፍልጠትን ንቕሓትን ሲ በበይኑ እንድዩ ነቲ ዘንበብካዮ ነቲ ድሰማዕካዮ የማን ፀጋም ኣጋማዲኻ እንታይ ኮን ኢልካ ኣብ ኣእምሮኻ ኣእቲኻ መፃእ እንታይ ክኸውን ይኽእል ከምዚ ዝብለን ዘሎ እንታይ ስለ ዝደለየተያን እንታይ ስለ ዝደለየ ኢልካ ኣብ መቃንእቲኻ ንሕሉፍ ምስ መፃኢ ኣዛሚድካ እንድሕር ከይተዛነኻ ትቕፅል ኮንካ ሃገር ክትወሓስ ትኽእል እያ ግን ተዓንቶይ ድበልካያ ኣብቲ ሳቶም ዝደልዩልካ ክትሕምብስ እንድሕር ደልካ ኣብቲ ሳቶም ዝደልይዎ ቃልሲ ትሳቶም ዝደልይዎ ፀወታ ክትፃወት ክትፀምድ እንድሕር መሪፅካ ግን ኩሉ ግዜ ጠፋእ ኢኻ ወያነ ኣብነት እዮም ንኢትዮጵያ ሲ ኣብታ ሳቶም ዝደለይዎ ኣትዮማ ብብሄር ብሓደ ብሓደ ማለት ሲ ጠፋፊዕካ ዝመፀት ሃገር እኒያ ክትጅምር ከላ ሕጂ በዓል ሃይለ ስላሴ በዓል መንግስቱ ዳርጋ ምፅኦሞም ነዞም ዓንተወይ ንዛረበሎም ዝነበርና ከይዶም ቀሪቦም ነይሮም ሃገር ክሃንፁ ግን ኣብታ ናሃቶም ሳዕስዒት ኣትዮም ሕጂ ከዓ ፈሓብሉሎም ኣለዉ ሕጂ ኣበይ ኢኸቲ ፋሕ ምባል ደው ክብል ሕጂ ናብ ላህና ክመፅእ ሲ ኤርትራውያን ኢልና ተቃሊስና ስዋኣትና ብሓደ ጉድጓድ ተቐቢሮም በውራጃ ክትሓስብ ሕጂ ብሃይማኖት ክትሓስብ ሕጂ ኣይፍን እቲ ሶሻል ሚድያ ካብቲ ንላዕሊ ዘብለካ ክሰምዖ ከለካ እንተኣሽም ዝገብረካ ሲ ሕጂ በውራጃ ክትዛረብ ሕጂ ብቀቢላ ብእንዳ ክትዛረብ እንታይ እዩ ኣብታ ኣጀንዳ ናይ ወያኔ ኣብታ ኣጀንዳ ናይ ዞም ፀላእትና ኣቲኻ ምወሳኢና ስለዚ ኣብታ ሓድነትና ድርዕና ስለ ዝኾነት መስመርና ድርዕና ስለ ዝኾነ ሕጂ እውን ከም ትማሊ ናህና ሃይሊ ኣብ ስኒትና እዩ ናህና ሃይሊ ኣብ ሓድነትና እዩ ዘሎ ስለዚ እሳቶም ኣብዚ ዝደረፉልና ዝኸረሩልና ደርፊ ክንስዕስዕ ክንቆፃፀ የብልና እዞም ኣብ ደገ ዘለና ማለት እዩ ኣብ ምንታይ ሓይሉ ኢሎም ኢለ እንደ ክሓተካ ኢለ ነይረ ክትምልሰለይ ፀኒሕካ ኣብ ምንታይ ሓይሉ ናይ ወድትካዎ ደርፊ ማለት እዩ ኣብ ዳንጉኡ ዲብ ክሳዱ ስለዚ ሰኔን እቲ ፅንዓትና እዩ ሓድነትና እዩ ጥርናፈና እዩ ብጣዕሚ እየ ደመስግን ጥራይ ከም ናብ መዛዘመን ንኸይድ ስለ ዘለና እዚ ብፍላይ ኣብዚ ሕጂ እዋን ዘለና ገሊኡ ንሰላም ይዝምር ገሊኡ ከዓ ንኩናት ይምድር እንዲ ዘሎ ይፍክር እንዲ ዘሎ ክትብሎም ስለ ፀናሓ ጥራይ ቅነናፅነት ስለ ዘለና ኩሉ ግዜ ብቲ ቅነናፅነት ክኸውን ከሎ ከምስታት መፅ እዩ ናትካ ቃል ክደግመልካ ናይ ሎሚ ክንደይ ዓመት ኮይኑ ሎ ማለት እዩ እዚ ኩሉ ዝግበር ሲ ወይ ንኸይንቀስን ወይ ንኸይንስስን እዩ ትብል ረሲዕካ ትኸውን ትኽእል ኢኻ ግን ኣነ ዘክረካ ኣለኹ ሕጂ ሲ ኣብኣ ወዲ ኣለይ ናብ ቅድሚ ሓደ ክልተ ኣለዋ ምስ ካልእ ዝተተሓዛ ዝብል እሞ ወይ ንኸይንቀስን ወይ ንኸይንስስን ዝግበር ዘሎ ሽርሒ ሲ ኢልካ ኢኻ ብንቕሓት ጥራይና ክንምክቶ ንኽእል እንዲኻ ኢልካዮ ዘለኻ ግን ሰላም ከኣድልየና እዩ ሰላም ከዓ ንሰርሕ ክንክእል ኣለና ሰላም ተዓዲምካ ተኣቶ ዘይኮነስ መሰረቱ ህዝቢ ኤርትራ ንሰላም ኢሉ ዝኸደሉ ግዜስ ውሕድ እዩ ካብ መግዛእቲ ናብ መግዛእቲ 4 5 6 ወለዶ ናይ መግዛእቲ ከረሮ እናበለ ክመፅእ ፀኒሑ ክሳዕ ዝመጨረሻ ማለት እዩ ሕጂ ሰላም ግን ብሓደ ኢድካ ይጠቃዕን እዩ ሰላም ዝደሊ ዘኽብረካ ንመንነትካ ኣሚኑ ንዝቕበለካ ኩሉ ግዜ ሰላም ክትገብር ቀሊል እዩ ስለዚ እቲ ህዝቢ ኤርትራ ንሰላም ካብ ምፅዋዕ ዓሪፉ ይፈልጥ እዩ ኣብ 40ታት ኣብ 50ታት እቲ ናይ ሰላም መገዱ ምስ ተዓፅዎ እዩ ናብ ዕጥቃዊ ብረት ክኸይድ ተገዲዱ ዋላ እዚ ሕጂ ምስ ወያነ ዝነበረ ናይ 98 ኩናት ክትሪኦ ከለካ ዋላ እቲ ናይ ረፈረንደም ነልዕሎ ዝነበርና ድሌት ሰላም እዩ ምክንያቱ ኩናት ሰብ እዩ ዝቕለብ ንኸማና ዝመሰሉ ሃገራት ብሕልፊ ሓደ መስዋእቲ እውን ሓደ ብዙሕ እዮም ዝብሎ ከምዚ ዋን ቱ ሜኒ ዝበሃል ሲ ብዙሕ እዩ ሓደ ምክንያቱ ገዲፍዎ ዝኸይድ ኣቦሎ ገዲፍዎ ዝኸይድ ኣደላ ገዲፍዎ ዝኸይድ ውላድ ኣሎ ስለዚ ብዝሕና እንታይ እዩ ዝብል ኣብቲ ናይ ቀደም ዘረባሲ
ሚካኤል ስሑል ይመስለኒ ነዚ ከባቢና ምስ ወረረ ንባሕሪ ገጹ ተጸግዐን ግን ባሕሪ ምስ ረአዮስ ዘሎኒ ሰራዊት ሲ ነዚ ባሕሪ ሲ ጨንጉዑ ክውድእ ክእል እዩ ምስ በልዎ እንታይ ኢሎም እታ ግጥሚ ከበላሽዋ ክእል እየ ግን ህዝብኻ ደኣ ከይጉዳእ ሰራዊትካ ደኣ ከይውዳእ ቀላይ ባሕሪ ዶ ጨንጉዕኻ ይውዳእ ኢሎምዎ ዝበሃል ዘረባ ኣሎ ስለዚ ንዓና ኩናት ምርጫና ኮይኑ ኣይፈልጥኒ ኩናት ምርጫ ክኸውን የብሉን እቲ እንኮ ምርጫና ሰላም እዩ ምክንያቱ ካብ ሰላም ዝኸስር ሰብ የለን በጀካ እቲ ነጋዳይ ኣብ ኩናት ዝኸስብ ከምዞም ሕጂ ክብሉና ዝፀንሑ ሰብ ሸይጦም ሰብ ኣስጊሮም ገንዘብ ረኺብና ዝብሉ ሓደ ክልተ በሃማት እንተዘይኮይኖም ሰላም ሒዝዎ ዝመፅእ ሲ ወድኻ ጓልካ ብሰላም ወፊሩ ብሰላም ምለሰልካ ካብኡን ላዕሊ ውሕስነት የለን ስለዚ ኩሉ ግዜ ንሰላም ምድላይ እዩ ግን ከምቲ ህዝቢ ኤርትራ ንሰላም ተቐሪብዎ ዘሎ እቶም ካልኦት መራሕቲ ከዓ ንሰላም ዝቅረቡ ይግበሮም ንሕና ግን ምስኦም ኣይነዳኽር ዕትብ ብዝበለ ርዝነት ብዘለዎ ኩሉ ግዜ ብታ መስመርና ፀኒዕና ንሰላም ዘለና ቅርብነት ምስኦም ብዙሕ ሓባራዊ ታሪክ ናይ ቀደም ኣሎ ግን እቲ ሓባራዊ ታሪክና እቲ ሰናይ ድሌትና እቲ ሕያውነትና ከዓ ብካልእ ንኸይርድእዎ ክንጥንቀቕ ኣለና ንዓና ህዝቢ ሱዳን ጎረቤትና እዩ ሓውና እዩ ህዝቢ ኢትዮጵያ ጎረቤትና እዩ ሓውና እዩ ህዝቢ ጅቡቲ ጎረቤትና እዩ ሓውና እዩ ነዚ ሕውነት እዚ ዕሽሽ ኣይንብሎን ኢና ግን ሓደ ቋንቋ ስለተዛረብና ሓደ ሃይማኖት ስለዘምለኽና የሕዋትና ኢኹም ነስላም ኣጥፊእና ምሳኻትኩም ኣዝያን ዶ ጋዕዛውያን ዶ ገለ ፈጢርና እንታሽም ዝብል ግን ከነሳስዮ ይብልናን ንዕኡ ዝመስል ሂንት እውን ክንቦም ኣብልናን እንታይ ደኣ እቶም ኣብ ሓደ ድፋዕ ተዋጊእና ኣብ ሓደ ጉድጓድ ተቐቢርና ሓንቲ ሃገር ሃኒፅና ዘለና ከማና ምሰሉ ሓድነት ሓይሊ ኣለዎ ብሰናይ ጉርብትና ሓውን ለማመን ማይን ለማመን ቅጫ እንተድልዩ ጋሻ ተመፂኩም ጣይታ ንበኩም ቅጫ ንበኩም ንንበር ዝብል ባህልና ህናሲ እዚ ሓባራዊ ባህል ተዓንቶይ ጀሚርና ነበርና እዩ እንዳቦኸ ኣለምሲ ጋሻ መፂዎም ኣሎሞ እስከዘን ክልተ ጣይታ ሒዝካሎም ኪድን ዝብል ኣዴታትና ንሕና ጎረባብትና ሓሲሞም ክነብሩ ወይ ከዓ ካብ ድኻም ጎረባብትና ሓይሊ ንረክብ ኢና ኢልና ኣሚንና ይንፈልጥና ንህይወት ንምንባር ከም ባዶ ድምር ኣይንቆፅራን ኢና እንታይ ደኣ እንተ ክትቀስን ጎረቤትካ ይቕሰን እንተ ክትድቅስ ጎረቤትካ ይደቅስ ኣብ ዝብል ኣምር ተመርኩስና ኢና ነብስና ሓሲምና ንጎረባብትና ንሕግዝን ነታትን ስለዚ ድሌትና ንሰላም ኣቦትኡ ኣሎ ሰላም ንኽገብሩ ልበሃቦም እቶም ንኩናት ዘዳኽሩ ዘለዉ ንኩናት ዝፍክሩ ዘለዉ ልበሃቦም ምክንያቱ ሰቦም ክበልዓሎም ሰብና ክበልዓልና እዩ ዜርና ኩሉ ክሳራ እዩ ግን ተዓዊትና ከም ንወፅእ ከዓ ክጠራጠሩ የብሎምን ምክንያቱ ትማሊ ተገዲድና ብዝኣተናዮ ኩናት ስዒርና ወፂና ሃገርና ሒዝና ኣለና 34 ዓመት ነፃነት ንፅምብል ኣለና ግን እዚ ፈራዕ ኣብ ዘብፅሖም የለን እዚ ጃህራ ኣብ ዘብፅሖም የለን ህዝቦም በዚሑ ዝተዓወቱ ሃገራት ውሕዳት እዮም ሃብቲ ሃልይዎም ዝተዓወቱ ሃገራት ብዙሓት እዮም እንታይ ዘይተዓወቱ ሃገራት ብዙሓት እዮም እንታይ ደኣ ሓቂ ዘለዎ ኣብ መትከል ዝረገፀ ኩሉ ግዜ ስለ ዝዕወት ሰላምና ይሃቡና ንመሬትና ልኡላዊ መሬትና ኣይደናደኑ ንመንነትና ክህስሱ ኣይፃሩ ነዚ እንድሕር ተቐቢሎም መንነትና ወኺሮምልና ልኡላውነትና ኣኽቢሮምልና እንድሕር ገይሮም ግን ንሕና እንደልየውን ሰናይ ጉርብትና እንድዩ ወለዶታት እቲ ንሕና ዘሕለፍናዮ ኣደራዕን ሽግርን ይኣኽሎ ዝመፅእ ወለዶ ብሳይንስ ሕሰብ ዝመፅእ ወለዶ ንቅድሚት ናብ ምርምር ሰብ ከመይ ጌርካ ተድሕን ህይወት ከመይ ጌርካ ዕምራ ተንወሓ ንሕሰብ እምበር ከመይ ጌርካ ኢራን ዝሃበህኒ ቱርክ ዝለገሰህለይ ኢማራት ዝሸኮሉለይ ድሮናት ገይረ ዝተዋጊአ ክስዕር እየ ኔቪ ገይረ ከምዚ ክገብር ወየ ተቃሊስናስ ተዋጊእና እዩ ስለዚ ሲ ፅቡቅ ወዮ ተቃሊስና ዝተዋዲእና እሞ መውፅእ ክኾነና መቸስ ብዛዕባ ኤርትራ ዕሊልና ጥራይ ከይንወፅስ ብዛዕባ እቲ ዘለኻዮ ከዓ መቸስ ኣሜሪካ
ብዙሕ ዋላ ተደይኮነ ግን ጠቃለሊ ተኸውን ሕፅር ዝበለት ትራምፕ መፂሎ ትራምፕ ዓለም ብኸመይ ክፅበዮ ፀኒሓ ሕጂ ከመይ ይኸይድ ኣሎ በዚ ከባቢና ገፁ ኸይድ ኣሎ ናብኡ ዘለካ ርእቶ ኣፅብብ ኣቢልካ እንታይ ዝፅበዮ ነገር ክህሉ ክእል ወይ ከምዚ ዝዓጎል ምውዳቕ ይኸውን ማለት ሲ ዘረበኻያ ሲ ናበያ ትወድቕ ጃላድያ ትኸውን ኣይትፈልጦን ኢኻ ናይ ትራምፕ ነገር እቲ ዝካየድ ዘሎ ኣብ ክልተ ንምቀሎ እቲ ናይ ወፃኢ ፖሊሲታት ነቲ ናይ ኣሜሪካ ትኸዶ ዝነበረት መገዲ ቀይርካ ናብ ካልእ ዓይነት መገዲ ኣሎ ኣብ ገለገሊኡ እዞም ሰባት እዚኣቶም ካብ ኩናት ካብ ኢድካ ምእታው ወፂኦም ንሰላም ምድላዮም ዝነኣድዩ ክትብሎ ትደሊ ኢኻ እቲ ውሽጣዊ ፖሊሲታት ብጣዕሚ ዘሰክፍ እዩ ማዕርነት ብዙሕነት ዝበሃል ቃል ከይትትንክፉ ዝበሃሎ ዘበን እዮም ዘለዉ ክንደይ ስድራ ቤታት ምፅልፃል ዝበሃል ምቕርጣዊ መንግስቲ ዝበሃል ብዘይገለመደ ነገራት ፀሞም ዘሕደርዎን ቀሊል ኣይኮነን ስለዚ እቲ ኣሜሪካ ከይድዎ ነይሩ ገዲፍዎ ነይሩ ትብሎ ጋኒን ዳርጋ ክምለስ ይጀማምር ኣሎ ኣድልዎ ዓልየት ሰፍን ኣሎ ብሓይሊ ብቅልፅም ስለዚ ሲ ክልቲኡ ፈሊኻ ክትሪኦ ትክእል ኣለካ ንቻይና ደንጊፆምሎም ኣብ ቻይና ፋብሪካታቶም ተኺሎም ሰርሑ ነይሮም ኣይብልኒ ዝብል ሰብ ዘለ እውን ዓሻ እዩ ግን በዓል ሮዝ ሮይስ ሓደ ሓደ ብዘይ ቀረፅ ከኣትዋ ንቆልዑት ትገዝኦ ባምቡላታት ከዓ 150 145 ካብ 100 ቀረፅ እዚ ክትሪኦ ከለካ ፍትሓዊ ይኮነን ስለዚ ንዘለዎ ወስኮ ንዘይብሉ ሓንኩኮ ዓይነት ኢኻ ትርኢ ኣለካ ኣብዚ ውሽጢ ኣብ ደገ ዝረአ ዘሎ ከዓ ኣውሮጳውያን ናበይ ገፅኩም ክትከዲኹም እንታይ ከኣትወኩም እቶም ዝለሉ ከይተባሃልኩም 10 ዕፅፊ ክንዘልል ኢና ኢልኩም ትዳለው ዝነበርኩም ሃገራት ፋሕ ኣብለልኩም ኣሎ ግን ናበይ ገፅ እዩ እዚ ኢልካ ተኣሽሙ ክትገብረሉ ዘይትኽእል ኢኻ ኣቐዲምካ ኣንፈቱ ክትፈልጦ ዘይትኽእል ሰብኣይ እዩ ሕጂ ቁጫም ክወፅኦም ዝደልዩ ዘለዉ መስለኒ ምናድዶም ቶም ዲሞክራት ዝገበርዎ ንኩሉ ሰሪስካ ቶም ሪፓብሊካንስ ነቶም ዲሞክራትስ ከምዚ እንዳተቀያየሩ እንዲዮም ገይሮም ሕጂ ነቲ ስርዓት ዳርጋ ዕርቃኑ የውፅዎ ኣለዉ ኣብ ገለገሊኡ ዝወሰዶ ከምዚ ናይ በዓል USAID ንኣፍሪቃ መርገም ድዩ ምርቃ ኢልካ እንተተሓተኒ ምርቃ እዩ ኣብ ነብስኽን ከኣላ ኤርትራ እኮ ነጊራ ሃክን ነይራ ኤርትራ ኣብነት ኮይና ሃክን ነይራ ክትብሎ ትኽእል ኣሎ ግን ኣብ ከምኡ ዓይነት ናይ ምንቅልዋጥ ደይናትካ ኣብ ምብላዕ ዝለመደት መሪሕነት ኣፍሪቃ ከዓ እዚ ጠፊእዋ ፀላዕላዕ ክትብል እያ ብሓንቲ ነፋሪት 140 150 ሒዞም ኣንስቶም ኣብ ኣሜሪካ መፅአን ዕዳጋ ክሽምታ ዝመፁ ዝነበሩ ሕጂ ብናይ ኣሜሪካ ገንዘብ ዝጓዓዙ ዝሕሽሹ ዝነበሩ መራሕቲ ኣፍሪቃ እንታይ እዮም ክገብሩ ዝግዋንኦም ስለዚ ትራምፕ ሲ ሱቱር ብኣፈ ስላሴ ተበልና የሓይሽ እዝን ኢልካ ሲ ገሊኻ ፕሬዲክት ክትገብሮ ዘይትኽእል እዩ ግን ኣብቲ ውሽጣዊ ጉዳያት ብጣዕሚ ዘሰክፍ እዩ ፅቡቅ ካሊእ ግዜ ዕድል ተሃብካና እውን ክንምለሶ ንኽእል ንኸውን ኢና ምክንያቱ ሓደ ካብቲ USAID ኤርትራስ 2005 እያ ስጉምቲ ወሲዳ ካብ ኤርትራ ውፅያቶ ገለገለ ሃገራት እውን ክጠቅስ ትኽእል ኢኻ መዓት ሚሊየንስ ዶላር ወሲደን ኣብቲ ናይ ላይፍ ኤክስፔክተንሲ ዝበሃል ማእከላይ ዕድመ ተሪኢኻ ትሕቲ ኤርትራ ኣብቲ ካልእ ማሕበራዊ ፍትሒ ትበልካ ትሕቲ ኤርትራ ከም ዘለዋስ ፀብፃባት ናይ UN ንርኢ ነርና ኢና እሞ ዶክተር ስፖርተኛ ዲኻ ናይ እግሪ ናይ ባስኬት ናይ ገለ ኣይፈልጥን ሓንቲ ስእሊ ረኺበ ኣብ ስፖርተኛታት ዘለካ ናይ ምትባዕ ሞራል ከዓ ኣብ ቨርጂኒያ ይመስለኒ እዚ ብቲ ዩኒቨርሲቲ ናትኩም أنا سبورتنيا ስለዝኾንኩ ይኮነን እቲ UCI ዝበሃል ሻምፒዮንሺፕ
ናይ ቅድድም ብሽክሌታ ኣብዚ ከተማና ኣብዛ ዘለኹዋ ከተማ ይካየድ ነይሩ። ኣብኡ ሽዑ 5 ተቐዳደምቲ በዓል መርሃዊ ቅዱስ ኣማኒኤል ሓላይ ትስእሊ መትከል ኢዮብ ዘለዎ መክሰብ ደበሳይ ናብ ሪችመንድ መፂኦም ስለ ዝነበሩ ንዓታቶም ክንቅበል እዚ ኣብ ምብራቅ ገማግም ምብራቅ ዘሎ ኤርትራዊ ብሙሉኡ ተሳተፎ እዩ ነይሩ። ስለዚ እዚኣ ኣስመሮም መሪሕዎም ስለ ዝመፀ ሃብተ ማርያም ሌክቸር ይህቡ ነይሮም ኣብቲ ቤት ትምህርትና ብዛዕባ ኣጀማምራ ቅድድም ብሽክለታ ከመይ ነይሩ ሓደ ሓደ ኢሉ። ስለዚ ሽዑ እያ እዚኣ ስእሊ እዚኣ ናይቲ እዋንቲ እያ እምበር ብሽክለታ ኣይክእል፣ ጉያ ኣይክእል፣ ኩዕሶ ኣይክእል ግን ቲፎዞ ናይ ምዃን ዝቅድመኒ ሰብ የለን። ናይ ቲፎዞ ውድድር ክንገብር ኢና ማለት እዩ። ዶክተር እግረ መንገድና ካብ ኣልዓልናዮ እናወዳእና እንዲና ኣብ ማይ ነፍሒ ናይ ኣይቲ ኮሌጅ ኣሰር ኣለካ ኣብኡ ክጅምር ከለኻን ሕጅን ብክንደይ ዓመት ኮይኑ እሞ? ሕጂ 21 ዓመት ኮይኑ 21 ሰከንድ ጌርካ ክጅምር ከለኻ ዝነበረን ሕጂ በፂሕዎ ዘለን ናትካ ኣበርክቶ ዓብ ከም ዝነበረ ስለ ዘንበብኩ እየ። ናተይ ኣበርክቶ ወላ ሓንቲ ይኮነን እሳ ለስ ኣድሚት ኣነ ዝገበርኩሎ የብለይን ክራማት ከይደ ኣብታ ናይ ሒሳብ እንተኣሽመያ ግን እቲ ዝላ ተገይሩ ዘሎ ላዕሊ እዩ ብዝለንቅነ ኣብ ዜና እውን ዝረአናዮ እቲ ኮሌጅ ምህንድስናን ሳይንስን ኣብ ማይ ነፍሒ ዘሎ እቲ ኮሌጅ ማሕበራዊ ፍልጠትን ቁጠባን ኣብ ዓዲ ቀይሕ ዘሎ እቲ ናይ ሕርሻ ኮሌጅ ኣብ ሓመልማሎ ዘሎ እቲ በስመራ ዘሎ ናይ ሕክምና ቴክኖሎጂ ምስ ዝተሓሓዝ ዝላ ቀሊል ኣይኮነን። እቲ ብደገ ዘይረአየ ምናልባት ኤርትራ ዘሎ ሓይሊ ትምህርቲ ዝተዳኸመ ተወዳዳራይ ዘይኮነ ተማሃራይ ከም ዘለና ኢሉ ስከፍ ኸውን ግን ብናተይ ተመክሮ ክሪኦ ከለኹ እቶም ንማስተርስ ዝምህሮም ዝነበርኩ ቆልዑት ሓደ ሓደ ርኢኻ ኣብ ደገ ወፂኦም ዘይሕፍሩ እዮም። እቲ ነቲ ውሽጢ ዘይፈልጥ ምናልባት ካሓሚ ክፃረፍ ይጅምር እዚ ግን ብድዐ እዩ እየ ዝብል ኣነ። ስለዚ እቲ መንግስቲ ሒዝዎ ዘሎ ኣተሓሕዛ ከመይ ጌርካ ተማሃራይ ፍቅሪ ትምህርቲ የሕድር እቶም መምሃራን ከዓ በታ ዘላቶም ከም ኩሉ ሰብ ከምቲ ካልእ ሃገራዊ ኣገልግሎት ዘሎ ብቁሩብ ቁራቦ እዮም ዝሰርሑ ዘለዉ ግን ልክዕ ከም ህዝቦም 100 ወሲዶም 500 ዝመልሱ እዮም። ስለዚ ተማሃሮኦም መምሃራኖም ኣብ ኩሉ ኣብያተ ትምህርቲ ዘለዉ ድንፅው ዝብለካ ዓመ ከምዛ ዝበልኩ ካብቲ ሰከንደሪ ስኩል ዝነበሩ ናይ ማቴማቲክስ መምሃራን ክንርኢ ከለና ኣዲኦም ትደፋእ ፈቐዶ በረኻ ኮይኖም ሲ እታ ቆልዓ ሓንሽማ ክዕቅባ እየ ግን ኣብ እቲ ናይ ብዳውየት መሬት ኣብ ዶብ ሱዳን እያ ትምህር ሕጂ ክትዛረበካ ከላ ብፍቅሪ መምህርና ነተን ትምህረን ኣዴታት እንታይ ምህርኣ ከም ዘለዋ ኣምን ካብ ወለዳ ፍቂደስ ብዛዕባ ክፅሕፍ ምደለኹ ብጣዕሚ እያ መሲጣህና ካብ ቁርደት ንኸረን ተማሊእናያ መፂና ሲ ፍቅሪ ተማህሮ ናይ መምህር ወኒ ከምዚኣ እንተዝኸውን ኣብ ሙሉእ ዓለም ሲ እዛ ዓለምና ካልእ ምኾነት እያ። ስለዚ መዐቀኒት እየ ዝብላ ኣብቲ ፍሉይ ጓለ ኣስመራ እያ ከዓ እዚኣ ጓለ ኣስመራ ኮይና ከበቅዕ እሞ ከዓ ኣብቲ ሩቕ ገጠር ከይዳ ክየዕ ዘምዘመት ክትምህር ከላ ብጣዕሚ ኣነ መሲጣህኒ እታ ቆልዓ ግን ኣትሊስት ሲ ከምኣ 101 መምሃራን ኣለዉ 101 እንተበልናዮም የጋነናን እቲ ዘሎ ሕፅረታት ሩዲ እዩ ምስቲ ክንዛረበሉ ፀናሕና እታ ሃገር ኣብ ከቢድ ኩነታት እንዳኸደት ከላ ጥራዝ መደምሰስ ንኽትገዝእ እገዳ ኣለኩም እንድሕር ዝብሉካ ኮይኖም ስለዚ እዚኦም ቆልዑት እዚኣቶም ዞም መንእሰያት እዚኣቶም ዞም መምህራን እዚኣቶም ክትሪኦም ከለኻ ካብ ቀልሃመት መፂኦም
ካብ ቃሮራ መፂኦም ካብ ማህሚመ መፂኦም ካብ በዓል ቦሎሊ መፂኦም ኣብቲ ፃምእ ናይ ባዳ ዝምህሩ እሞ ከዓ ብስምዒትን ብፍቅርን ክገልፁ ከለዉ ክትሪኦ ከለካ ካብኡ ዝዓቢ የለን እሞ ስለዚ ማይ ነፍሒ ድኮስኮሶም እዮም እዞም መምህራን እዚኣቶም ዓዲ ቀይሕ ዝኮስኮሶም እዩ ሓመልማሎ ዝኮስኮሶም እዩ እቲ በስመራ ዘሎ ኣብያተ ትምህርትታት ዝኮስኮሶም እዩ ስለዚ እቲ ቃልሲ ነዊሕ እዩ እቲ መገዲ ነዊሕ እዩ ግን ኣብ ፅቡቅ ኩነታት ኣለና ስለዚ ሳልሳይ መበል 34 ዓመት ናፅነትና ሲ ካብ በሪኽ ኮይና ኢና ንፅምብሎ ዘለና እዚ ጎረባብትና ሰላም ይመነዩ ናብ ሰላም የብሎም ኩልና ምእንቲ ሰላም ጥራይ ሰሪሕና ሲ ሰላም ዘምፅኦ ፍረ ንክንቀምስን ከነስተማቕረን يقولني لي دكتورة حنت جن كم بتعاقمين دي حسب زي ماتس وي حساب سي كلام بدمر بدال مربح بمقال زين يعني مش كاب زين ازيل جمرس الصحص ناي ماتماتكس بروفيسور يا حجي انتي تقول رح اقزل له مونغو تاي مليزل يبلون قلال ياسن زن 4 مدبات حساب بايدوي تا قصر تبهال قال ايفتواني زي بحجي عاوي لك حمي اب حداس ايرترا بز تي في ار سنه قصري يبلو نتي ماثماتكس عند شو مخون زغبو خمس عشا لبام عشا استخلص لبام ني نقلو زبهال قصري لهم بعل ممر اساق سماي حرابلهم جميرهم ماتا مبعتا قصري قلمله تبل كم قبو جن حجي بعرب ندحرينا بسواحيل ندحرينا ولا محارنيا ندحرينا حسابي حساب كنو كلنا ግን ዳሻ ኣቲኻሲ በራድ መስፉል ክንደይ ዓይነት ከምፅ እንዲ እቲ ማተማቲክስ እሰን ዘን 4 መደባት ሕሳብ ንዝፈለጠ ካልእ ኩሉ ቀሊል እዩ ኩለና ኣብ ዓይን ዝህነፃተን መሰረት ስሰነን ካብኣ ጀሚርካ ንላዕሊ ክዲብ ከለካ ብዙሕ እንታይ ኣሽም ገበረ ግን እንታይ እዩ እቲ ሕሳብ እንድሕር ኢልና ቋንቋ እዩ ከምዛ ሽወደን ስቨዴስ ዲኹም ትብልዎ ከምዚ እንግሊዝ ጀርመን ቋንቋ እዩ ነቲ ዘድልየና ቅማሬ ንምርዳእ ዘብለና ናይድኻ ሳብጀክት ኢኻ ላቦራቶሪ ኣይሓተካን እዩ ሓደ ኣይሓተካን እዩ ድኻ ከምዚ ከማይ እንድሕር ዝፋሕሸወ ሰለፉሊ ጥፍጣፍ ገይሩ እንዳደረ ዘንቂጡ ከም ሰሌዳ ክጥቀመሉ ክእል እንድሕር ፊዚክስ ደሊኻ እንድሕር ኬሚስትሪ ደሊኻ ግን ኬሚካላት ክሓተካ እዩ ላብ ክሓተካ እዩ ኣብ ርእሲኡ ግን ማተማቲክስ ወይ ከዓ ሕሳብ ሃካይ ኣይፈቱን እዩ ማለት ኣብኡ ተኣሊኽካ ክትውዕል ክትሓድር ኣለካ ተስተማቕሮ ሽዑ ንፊዚክስ ትፈትዎን ሂስትሪ ትፈትዎን ፖለቲካ ከይተረፈ ትፈትዎ ምክንያቱ እቲ ማተማቲክስ ኣብቲ ኩሉ ነገሩ ክትሪኦ ከለካስ ከመይ ጌርካ ግድል ትፈትሕ ግድል ምሽልዎ ነይሮም ትንመሃሮ ነበርና ወርድ ፕሮብለምስ ሕጂ ኣብ ላዕሊ ከዓ ከመይ ጌርካ ትሓስብ ከመይ ጌርካ ነቲ ዘሎ ነገራት ብግምት ንክትሪኦ ኣርቲፊሻል ኢንተሊጀንስ በፂሕናያ ዘለና ደረጃ ክንሪኦ ከለና 00 እዩ ነቲ ዘሎ ነገር ከመይ ጌርካ ኮምፒውተራት ከም ዝርድኦ ትገብር እሞ ነተን ኮምፒውተራት ከዓ ባዕላተን ብዘምፅኦ ናህሪ ክቅፅላ ክእላ እዩ ዜርካ እንድሕር ኣቕሊልና ክንሪኦ ከለና ሕጂ ሓደራ ክብል ሂብካነ ካብ ባዕልካ ዘምፃእካያ ሕጂ ግዜ ክወስደልካ ወለዲ ክጥንቀቕሉ ዘለዎም ቁፅሪ 10 ክፍሊ 11 ክፍሊ ምስ በፅሓኻ ማተማቲክስ ትመሃር ኣይትኽእል ኢኻ ካብ መጀመርያ ዘን ዝበልካየን 4 ንዕን ዘይፈልጥ ኣቦ ከዓ የለን ስለዚ መኒኻ ወዲ መኒኻ ኣቦትኡ ከሎ ሽምካ መኒዩ ኣቦትኡ ከሎ መዝሙር ምምሃር ኣቦትኡ ከሎ ሓደ ተደምሮ ሓደ ክንደይ እዩ 7 ዝረኸቡ 7 እንድሒልካ ጀሚርካዮም ኣብዚኣ እንድሕራት ኪሎም ሽዑ ዝዕፀዎም ማዕፆ የለን ተደልዮም ሓኻይም ክኾኑ ይኽእሉ እዮም ተደልዮም ጠበቃታት ክኾኑ ይኽእሉ እዮም ምክንያቱ ጠበቃት ስነ መጎት እዩ ማተማቲክስ ዝምህረካ ከዓ ስነ መጎት እዩ ግን ኣነ ሕማቕ እየ ነይረ ብሕሳብ ትብል ቃል ካብ ኣፈይ እንድሕር ኣውፅአያ ንወደይ ንጓለይ እንታይ ኣድብሎም ዘለኹ ብማተማቲክስ ሕማቕ ምዃን ማተማቲክስ እንድሕር ሃሚቑ ናብ ሳይንስ ኣይክኸደልካን እዩ ካልኣይ ነገርካ ማተማቲክስ ኢዱ ኣብ ዘይእትወሉ ነገር የለን ኣብ ሙዚቃ ኣሎ ኣብዚ ንረኸበሉ ዘለና መረኻቢታት ምህንድስና ኣበሃል እምበር ቋንቋ ሕሳብ እዩ ኣብ ስእሊ ኣብ ቅብኣ
ኣብ ዝኾነ ይኹን ኢዱ ስለ ዘእቱ ከመይ ጌርና ነቲ ሕሳብ በቲ መዓልኡ ኣቢልና ነቶም ቆልዑት ነስልሎም ሰኣላይ ክኸውን ደልዩ ድዩ ሰኒ እስከ እቲ ሕሳባዊ ኣርት ከዓ የእትውዎ እንድሒልካዮ ሽዑ ናብቲ ማቴማቲክስ ስሕቦ ኣለኻ ሓኪም ክኸውን ደልዩ ድዩ ራጂ ሓደ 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 ኣሎ እዚኢታት ስእልታት እዚ ከመይ ገይሩ ካብቲ ካሜራታት ሂወት ለቢሱስ ተሰብረ ዓፅሚ ፀገም ዘሎ ስጋ ከሪኤካ ዝኽእል እዚታት ሕጂ ኣውዒልካ ተሕድረኒ እንዲ ሓደ መዓልቲ ክፀብቕ ኣገዳሲት እያ ዶክተር እዚኣ እንታይ መስለካ ኣብ ዘለናዮ ሕብረተሰብ ብፍላይ ኣብ ሸወደን ከምዚ ቁፅርሲ ንዝኾነ ተምሃራይ ከም ደሸግር ገይሩ እዩ ዝግለፅ ነፍሶ ከፍ ተምሃራይሲ እቲ ድኹም ጎኑስ ማትስ ከም ዝኾነ እዩ ዝግለፅ እሞ ንዑ ኢለ ዘምፃ ዘለካ ንኸም ዋዛ ገይረ ምፃ ኣለኹ እምበሪ ኣእምሮ ዝሃብካዮ እዩ ዝቕበል ከመይ ጌርካ ትቦ እዩ ትወሳኒ ክኸውን ዝኽእል ማለት እዩ ስለዚ ከይተሰከፍካ ዝዛረብ ትኽእል ኢኻ ማለት እዩ ካብ ሕሳብ ዝቐልል ዓይነት ትምህርቲ ከዓ የለን ከመይ በለኒ እዚ ማሕበራዊ ስነ ፍልጠት ዝበሃል ካብ ፖለቲካ ጀሚርካ ናብቲ ካልእ ዓይነት ቀሊል የብሉን መልሲ ሲ ቀሚርካ ትረኽቦ ኣይኮነን ከምዚ ናተወትኹም ልቦና ሃልይካ ኣመዛዚንካ ርሑቕ ጠሚትካ ውሪድካ 2 ሸነኽ 3 ሸነኽ ሓበጀራይ ቀይሕ ፀሊም ትብሎ እዩ እቲ ማተማቲካዊ ኣተሓሳስባ ግን ፎርሙላ ኣለዎ ነታ ፎርሙላ ግን ካብ ስራ ክትሕዛ ኣለካ ካብ ስራ ምስ ሓዝካያ እንዳቐለለት እያ ትኽእል ከምዚ ሕጂ 10 ዝደርቡ ህንፃ ክሰርሕን 2 ዝደርቡ ህንፃ ክሰርሕን ትሰርሖ መሰረት በይኒ እዩ በዓል 10 ህንፃ ሲ ነዊሕ እዋን ኢኻ ክትወስድ ዘለካ ኣብቲ ሰረት ሕጂ እዘን 4 መደባት ሕሳብ እንብለን ምድማር ምጉዳል ምርባሕን ምምቃልን ነዚአን ተምሃራይ እንድሕር ነኺሱ ኣነ ክወሓሶ ክኢለ ሰኒፍ ይሰንፍኒ እታ ፀገም ትመፅእ ዘላ በአን ኣይንጅምርና ከም ወለዲ ልክ ከምቲ ቋንቋ ንምህሮሲ ምድማር ምጉዳል ምርባሕ እስከ ቀልጥፍ ቀድመኒ ኣርብሕ ቀድምኒ ምቐሊ ገሌልካ እንድሕር ምሂርካዮም ኣብዚኣ እንድሕር ተሰሪቱ ትቆልዓ ካልእ ፀገም ኣብሉን ሕጂ ከምዚ በዓል ኣፍሪቃ ተወሳኻይ ፀገም ዝኾነካ እቲ ቋንቋ እንግሊዝ ኣሎ ሕጂ ብ5ይ ክፍሊ 6ይ ክፍሊ ምስ በፅሓኻ ሲ እቲ ሕሳብ ሰንኮፍ ፀኒሑ እቲ ቋንቋ ሰንኮፍ ፀኒሑ ነቲ ተዋህበካ ግድል ካብ እንግሊዝ ተርጉምካ ናብ ሕሳብ ንኸተምፅኦ ክልቲኡ ሰንኮፍ እንድሕር ኮይኑ ኦፍኮርስ እሱ እዩ ሕጂ ሙሉእ ዓለም ፀገም ዝፈጥር ግን ኣብዚ ዘለናዮ እዋን ብሕሳብ ቶም ዝሃየሉ ዝበሃሉ እዞም ርሑቕ ምብራቕ እዮም ቻይና ሆንኮንግ ኮርያ ጃፓን ሲንጋፖር መን ረሲዐ እዚአን እየን ሕጂ እዚ ትማሊ ኣብ ኣስመራ ኣብ ተገብረ ጉባኤ ሲ ኣብ ቻይና ዝመሃሩ ዝነበሩ ኤርትራውያን እንታይ እቲ ምስጢር ነዘን ሃገራት እዚኣተን ሲ ኣብዚ ዘብሎም ሕጂ ካብታ ድበሉኒ ክልተ ነገር እየን እታ ሓንቲ እንታይ ኢሎም ኣብ መምህር ዘሎ ክብሪ ከምዚ መምሃራን ነርና እንድሕር ኢልናዮም ሲ ከምዚ ቤዚክሊ ነገስታት ሚኒስተራት ነርና ዝበልናዮም እዩ ዝመስሎም ኢልካ ሓደ ኣብ ባህሊ ሕጂ ተመሊስና እንድሕር ርኢናዮ ኣብ ሃገርና መምሃራና ከመይ ጌርና ንሪኦም ነርና ኣብዚ ምዕራብ ከ መምህር ክመፅእ ከሎ ኩዕሶ ዲኻ ትድርብየሉ ጡፍ ዲኻ ትብለሉ እዚ ሆሊውድ ሳላ ሆሊውድ ተሳእነ የለን እቲ ዋጋ ርዝነት ናይ መምሃር ጎድል እቲ ካልኣይ እቲ ናይ ኣዴታት ኣተሓሕዛ እዩ በርቲዕኒ እንድሕር ኢልካ ሲ እዚ ርሑቕ ምብራቕ ባህሊ እንታይ እዩ ዝብለካ ተሃኪኻ እዩ ዝብለካ ከምታ ዝበልካያ ሲ እንድሕር ክገብራ ኢልካያስ ደይትገብራ ኣይኮንካን እየን ዝብሎ ማለት ተባብዖም ነየነን በርቲዕኒ ደኺመ ሰኒፈ ንኽብል ኣብዚ ሕጂ ቅድሚ ቁርተይ ዓመታት ሓንቲ ቻይናዊት ፊሊፒኖ ዜግነታ እታ ነብሪ ዝኾነት ኣደ ትብል መፅሓፍ ፅሒባ ታይገር ማም ትብል እዘን ኣሜሪካውያን ክበልዓ እየን ደልየን ደቃ ከመይ ገይራ ብስትሪክት ሓንቲ ኤርትራዊት ነራ ኣብዚ እሳውን ካብ ፊሊፒንስ ዝመፀት እያ ክልተ ደቀ እየን ነረናኣ ገዛ ክትከይድ ከለካ ንዕነ ውረዳ ሓወቦታትክን ሰላም በልኦም ኪዳ ፅንዓ እዚ ተሓሕዛ ናይ ወላድ ወሳና እዩ ንቆልዓ ዲስፕሊን ኣይቀትሎን እዩ ብዘይ ዲስፕሊን ሻላማላ ኢልካ ምስ እትሪኦ ሻላማላ ክብል ዝደሊ ወላዲ የለን ግን ሲ
እንድሕር ቁርተይ ኣፍኩስካሉ ግን ብዕድሉ ትፃወት ከም ዘለካ ክትፈልጥ ኣለካ ስለዝታ ናይ ማተማቲክስ ኣብ ኣሜሪካ ኣብ ካናዳ ዳርጋ ኩሉ ዓለም ተባላሽያ ዘላ ኣተዓባብያ ቆልዓ ተፀይቁሎ ኢለ እየ ኣነ ዝኣምን ናቱ ፍልጠት ስለ ዘይብለይ ብዙሕ ትንትን ኣይክእልኒ ግን ኣብ ሙሉእ ዓለም ሲ እዚ ሓድሽ ቁኞ መፅኡ ዘሎ ንጎተ ሲኻ መሓሳት ሓሉ ንጎተ ሲኻ ዕያውቲ ኣውፍር ዝበሃል ዝነበረ ቆልዓ ብሃገርና ደረጃ ክትሪኦ ከለካ ኣብዚ ዓድኻ ከምኡ እዩ ነይሩ ሕጂ ኣተዓባብያ ቆልዓ ምስ ዝፅየቕ እቲ ንሕስያ ዘይብሉ ሳብጀክታት ከም በዓል ማተማቲክስ ይህሰ ሕጂ ንዓይሲ ጥንብውቃዕ ኩዕሶ ቅላዕ ክትብለኒ ቀልል ካብ ደምር ኣርባሕ ክትብለኒ ካብ ሓምሊ በሊዐ ቆስጣ ሰላጣ ዝብል ኬክ በሊዐ ክኸይድ የደሊ ኬክ በሊዐ ግን እንታይ ይኸውን ኣስናተይ ክሕስኽ እዩ ፀገም ክፈጥረለ እዩ ስለዚ ንጥዕና ክትብል የግዲ ድንሽካ ብላዕ ሓምልካ ብላዕ ኢለን ኣዴታት ከም ዘገዳና ኣብኣ ካብታ ትምህርትካ ንኸስ ኣንብብ ከንብብ ግን ኣንብብ ኣይትብሎን ኢኻ ኣንቢብካ እስከግለፀለይ ኢልካ እቲ ደንበቦ ፀሚቑ ደንበቦቶ ክትገልፀልካ ኣተባዕማ ኣለካ እዚታት ናብ ካልእ ኣቲና ጅስቲ ምሕንቃቕ ዝፈጥሮ ዘሎ ፀገም ዲና ዝዛረብ ዘለና ሓቀይ እሳ ምሕንቃቕ እሳ ተቓል ሕራይ ዶክተር እሞ ናብታ ቀዳመይቲ ስእሊ ክንምለስ ኢና ፅቡቅ ጌርካ እዚ ናይ ቁፅሪ እውን ናይ ሕሳብ ስሒበ ኣለካ ኣነ እውን እዚ ናይ ሕሳብ ነገር ኣብቲ ሕሳብ ከዓ ቀንዲ ትጥቀሙሉ መስመር ይመስለኒ መስመርና ድርዕና ኢና ንብል ዘለና እሞ መጠቃለሊ ጌርካ ኣብዚ ንኣትዎ ዘለና ኣቲናያ ዘለና ናይ 34 ዓመት ዝኽሪ ናፅነት ህዝቢ ኤርትራ 30 ዓመት ደሚዩ ዋጋ ከፊሉ ሰንኪሉ ተመዛቢሉ ተሰዲዱ ዝረኸቦን ተዓወቶን ናፅነት 34 ዓመት ድማ ዓቂቡ ምስ ኩሉ ተፃብኦታቱ እናመከተ እናመጎተ እናተዓወተ ኣብዚ በፂሕ ኣሎ ንዝቕፅል ከዓኒ ካብዚ መስመር እዚ ዘውፅአ ምስሊ እዛ መስመርና ደርዕና ትብል ዳርጋ ዓመታዊት ቴማ ተኾነትን ተዋፂኣ ትመስል ምክንያቱ ኩሉ ነገር ኣብ መስመር እዩ ኩሉ ነገር ካብ መስመር ተወፂኻ እሞ በጠቃለሊ ጌርካ ተሳናበተና ትኽእል ኢኻ ዶክተር ኢልካየ ኣኻስ ካብታ መስመርና ንኸውፅአና ዝደሊ ፈታዊ ይኹን ፀላኢ ኣይነሳሲ ምክንያቱ ድርዕና ኣሳያ ዋልታና ኣሳያ ድፋዕና ኣሳያ ስለዚ ኣብ መስመርና ኣትኪልና ተቃሊስና ተዓዊትና ንነብር ኣለና ሰረሩ ከይበሉና ከለዉ ሰሪርና ኩሉ ናፍቆተይ ነቲ ኩሉ ኩነታት ተሰጊሩ ዝከረካ ተኮይኑ ኮቪድ ዕፃ ትበሃል ከላ ምስኻትኩም ነይረ እጀ ተመሊሰ ሓሙስ ኣብዚኣ ዝኣተኹ ዓርብ ምድረ ሰማይ ተለኩይታ ዝከረኩም ተኣሽሚዒትኩም ክትመፅሉ እቲ ኢድ መፅረይ ገለ መለተ ንመጀመርያ እጅሲ ሰላም በለለይ ኩሉ ግዜ ኣብኣኻትኩም ሕቡናት ኢኹም ትትገብርዎ ዘለኹም 30 ዓመት ከም ሓንቲ መዓልቲ ከይሰልከኹም ናይ ስቱድዮ ናይ ሬድዮ ናይ ቴሌቪዥን ሰራሕተኛታት ኣብ ክንዲ ኩሎም ተኸታተልትኩም ኮይኑ ከመስግን ይፈቀደለይ ስለዚ ዮሃናን 30 ዓመትኩም ዮሃናን ህዝቢ ኤርትራን መበል 34 ዓመት ነፃነት ስለዚ ኣብ ፀፅቡቕ ይራኽበና ሰናይ ምሸት ይበኣኻትኩም መስለኒ ኣና ቀትሪ እዩ ፕሮፌሰር ጊዴዎን ኣባይ ብልቢ ንሕና እኳ ኣብ ርሑቕ ስለ ዝሰፈርካ እምበር ከም ኣካልና ኢና ምክንያቱ ኣብ ሚድያ እውን ምሳና ብዙሕ ግዜ መሬት ክንበውኑ ኢልኩም ምሽኹም ከይትዕባሳ መሬት ክንበካ ኢና የተወሩ ኣይበልኩምን እንዲኹም ስለዚ ኣይትሰሓብዋ ኣሎ ንዓኻ ዝኸውን መሬት ኣሎ ብጣዕሚ ደስ ኢልኒ ብዙሕ ግዜ ንምነየካ ኢና ትዝክር ኢኻ ንዶክተረሲ ኣብ 6 ወርሒ ንኸመፃናስ ገንዘብ ኣዋፅእ እንድበለና ዝተባሃልክዎ ግዜ ስለ ዝዝክር እየ ዶክተረ ብዘይቀል ዓለም እቲ ሓሳብ ጥራይ ኣይኮንካን ትምህረና ትህቦ መልእኽቲ እቲ ቋንቋ እውን ንገዛእ ርእሱ መብዛሕትኦም ብቋንቋኻ ኢና ንዛርብ ክንራኸብ ከለና ዶክተረ ከምዚኣ ኢሉ ናይ ዶክተር ንደጋግሞ ማለት ስለዚ
تنا حسابك كم زبالكايو أميتنا لنا تي نقالسنا نحبرت سبنا نقحتنا زبرخ مس معبول زخونه تقرينيا قانقانا الناس أمريكا تبنا زلها أكن قد فكرنا بخلق زي بخلا رسخن ملسينا نحجيجن نعخان سدابيت كان مولو سبعين أمريكان نابزي حزبي ارتراعات يقول زلو رؤوس كنيات ناس النت يقبر لنا زل ألمان زغرين سواتنا عاوتنا حفاش بتاسئل خاصة عاوتنا حفش تبل زلا عاوتنا حفاش ترجمة عبايو تخاطت مدبنا زي نلومي قريبنا لكم زنبرنا مس بروفيسور جديون عباي رقصنيا بزح تمرتكم ترخبلو لذي كل جزء بحال رأس خز عن رخب بحرسومن أب ناس نتنا ينازلنا كنا ناس نتيو كلنا ناس نتنا أبتشعو معلتي مس زي كونس كاب حجيت عزنا معلت ناس نتنا حبوناتن حقوساتن كنا عنكيد كلابو دلي يغني لنا كم زبنا زرقا من زخن سمعتنا عاوتنا حفاش